ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ይቕሬታ ሰማዕትና፣ ቁሩብ ብቴክኒካዊ ምኽንያት ደንጉና ኣለና ናብቲ ጉዳይና ክንኣቱ። መዓልትን ሰዓትን መቐየሪና ምኽንያት ሰዓት ቁሩብ ምእንቲ ክንነዋሕ፣ ንዝበዝሐ ሃገራት ዓለምን ኤርትራን ብቐጥታ ንምክትታል ምቹእ ግዜ ስለ ዝኸውን፣ ምስ ሓፈሻዊ መደባት እንጥቀመሉ ዘለና ሬድዮ ዌስተርን ምእንቲ ክሰማማዕ እዩ። ነቶም ካብ ምዕራባዊ ሕቡራት መንግስታት ኣሜሪካን ካናዳን ላይቭ ክከታተሉና ከም ዝነግሃኩም ይርድኣና እዩ እሞ ይቕሬታ። ካብዚ ቀጺለ ናብቲ ንሎሚ ዘዳነላልኩም ኣርእስትታት ክኣቱ እየ። ካብ ካልእ ቦታታት ክሳተፉ ዝነበሮም ብሰንኪ ናይ ስራሕ ተጋጫዊ መደባት ኣይተኻእለን። ኣብ ዝመጽእ መደባትና ክጥዕሞም እትስፎ። ሕጂ ምስቶም ወናማትን ውፍያትን ሃገራዊ ፖለቲካና ዝኾኑ ኣቶ ክብረኣብ ተስፉን ኣቶ ኪዳነ ሓጎስን እቕጽል። ክቡራት ተኸታተልትና፣ ከምቲ ልሙድ ናይ ሕቶን ርእይቶን ግዜ ክህብ እየ። ክሳዕ ሽዑ ብጽሞና ክትከታተሉና እዕድም። ናይ ሎሚ ዛዕባታትና ክስገሩ ዘለዎም ዋህማት፣ ካልኣይ ሕጋዊ ዋንነት ወደባት ኤርትራ፣ ሳልሳይ ኣብዚ መድረኽ እዚ ተፈጢሩ ዘሎ ፓራዳይም ሺፍት ወይ ከዓ ናይ ኣረኣእያን ናይ ኣተሓሳስባን ለውጢ፣ ኣርባዕተ ተጋደልቲ ነበርን ተራኦም ኣብ ህዝባዊ ቃልስን፣ ሓምሻይ፣ ሓሙሽተ ነጥብታት ኢሳያስ ኣፈወርቂ። ሕቶ ዶብ ሎሚ ካልኣዊ እዩ። ሎሚ ክልተ ህዝብታት ኢልካ ምዝራብ ዕሽነት እዩ። ኣብዪ ሓላፍነተይ ኩሉ ኣረኪበካ ኣለኹ መርሓና። ዘይተቐልዓ ሓሙሽተ ነጥብታት ስምምዕ። ድሕሪ ሎሚ ናይ ወያኔ ጌም ኦቨር። ጸወታ ወያኔ ኣብቂዑ እዮም። ግዜ ከም ዝፈቐደልና ንኹሎም ክንመያየጠሎም ኢና። እምበኣርከስ ኣሕዋት ኩሉ ሳዕ እንዲኹም ኣብ መዋጥር እተእትዉኒ። ሕጂ እታ ቀዳመይቲ ሕቶ ንኣቶ ኪዳነ ሓጎስ ከቕርባ እየ። ኪዳነ፣ ብዙሕ ግዜ ብዛዕባ ዋህማትና ንዛረብ። ከመይ ኢሎም እዮም ክስገሩ ዝግብኦም? ብዓንዳ ርእሱ እቶም ዋህማት ከ እንታይ ይመስለካ ወይ እንታይ እዮም? ኦኬ፣ የቐንየለይ መምህር ዘርኡ። እቲ ዳርጋ ነፍሲ ወከፍ ሃገር ወይ ኮሚኒቲ ይብዛሕ ይውሓድ፣ ገለገለ ዋህማት፣ ዋህም ክንብል ከለና ሚስ ማለትና እዩ። ማለት መረጋገፂ ደይብሉ ወይ ብጌጋ ዝትርጎም ዘይርትዓዊ ማለትና እዩ። ሕጂ ዋህማት እንታይ ማለት እዩ? ከምዚ ብቐዳማይ ዝሓዝናዮ ሕጂ ሓደ ርእስቲ ዳርጋ ዋህም ክንብሎ ንኽእል። ከነጻርዮ ዝፈተና እንታይ እዩ ነይሩ? ሕቶ ሓድነት። ሕቶ ሓድነት ክንብል ከለና ሲ ብደረጃ ዓበይቲ ውድባት እውን እንተኾነ ኣብ ሜዳ፣ ሓንቲ ውድብ ጥራሕ ሓደ ርእይቶ ገይራ ትኺድ ዝዓይነቱ ክረጋገጽ ዘይክእል ኣብ ህይወት እዩ እሞ እቲ ፖለቲካዊ ዋህም ወይ ባህጊ እዩ። ግን እቲ ቀንዲ ንሕና ብደረጃ ሃገር ኣብ ክትዕ ቀሪቡ ክጸፍፍ ደሊናዮ ዘለና ኩሉ ዋላ ኣስማትና፣ ዋላ እቶም ንኣብነት ምሁራት ኢና ኢሎም መጽሓፍቲ ክጽሕፉ ከለዉ ዘቕርብዎ ኣቀራርባታት ብዙሕ ጌጋታት ኣሎ እሞ ነዚ ጌጋታት እዚ እንድሕር ቁሩብ ክጸፍፍ ክኢሉ፣ ኣተሓሳስባና እውን ብኡ መጠን ይጸፍፍ፣ ተግባራትና እውን ብኡ መጠን ይጸፍፍ። እንታይ ማለት እየ? ዋላ ኣስማትና፣ ዋላ በቲ ስም ቦታታት ኣብ ኤርትራ እንድሕር ጀሚርናዮ፣ ንኣብነት ሕጂ ኣስመራ እንታይ ማለት እዩ? ጎዳይፍ እንታይ ማለት እዩ? You know፣ ዓዲ ዃላ እንታይ ማለት እዩ? ዋላ በዚ ተኸድና ስኒ ብዙሕ ተኣሽምታትና ንርኢ። ሕጂ ኣስመራ፣ ኣኽመራ እዩ እቲ ቀንዲ ተመራመርቲ ደምፅዎ። ዋላ ኣብ ማፓት ዝረአ፣ ኣብ ካርታታት ኣኽመራ እዩ። እቲ ስመራ ኢሎም ኣርባዕተ ዓድታት ሰሚረን ገለ ዝብል ኣተሓሳስባታት፣ ዘረባታት ምናልባት ኣብ ፍሉይ ግዜያት ከምኡ ነይሩ ኸውን። ግን እንድሕር ተመራሚርናሉ፣ ኣስመራ ዘይኮነስ ኣኽመራ እዩ። እሞ ብቋንቋ ኣገው ከዓ፣ ሕጊ ውፅኡ ተሰርዑ ማለት እዩ። ኣብ ኩሉ ቦታታት ናይ ከበሳ ኣብ ቋንቋ ኣገውን ኣጋውያንን ኣብ ተዘርግሑሉ እዋን ነቲ ኩሉ ዓድታት፣ ትግርኛ እንተደይ ኮይኑስ ዳርጋ ኣገውኛ ማለት እዩ። ንኣብነት ባፅዕ ጨዳድ ማለት እዩ። ዓዲ ዃላ ዓዲ ኮይ ማለት እዩ። ድግሳ፣ ህድኡ ማለት እዩ። ቆሓይን ብመልክዖም ሃረር ዘብሉ ማለት እዩ። መራጉዝ ፍትሒ ማለት እዩ። ሕጂ ወክድባ ዕስለ ዝብኢ ማለት እዩ፣ ወይ ምንቃው ዝብኢ። ሕጂ፣ እቲ ታሪኽና ብርግጽ ኣይተጻፈፈን። ሓደ፣ ክልተ፣ እቲ ሃገረ ኤርትራ ገሌና ከምዚ ናይ ዓሌት ጌርና፣ ናይ ውሱን ዓሌት ጌርና ንርድኦ። ሕጂ ሃገረ ኤርትራ ፖለቲካዊ መንነት እዩ፣ ናይ ዓሌት ኣይኮነን። ብዓሌት ምስ ሱዳን ኮነ ምስ ኢትዮጵያ ዝፈልየና የለን። ግን ገለ ገለ ጸሓፍቲ ዋላ ናቶም PhD ቲሲስ ከምጽኡ ከለዉ፣ ዓሌት፣ ህዝቢ እዚ ኢሎም ዋላ ነተን ኣውራጃታት ናይ ኤርትራ ሓደ ዓሌት ዘለዎን ከም ፍሉይ ዓሌት ገይሮም የቕርብዎ። ምምሕዳር እዩ፣ ምምሕዳራዊ፣ ተኣሽሙ ቅርጻታት እዩ እምበር ንሱ ናይ ዓሌት ኣይኮነን። እሞ ብኡ መጠን ከኣ እቲ ፖለቲካዊ ርእይቶና፣ ፋሕ ይብል፣ መእሰሪ ይህልዎን። ንባዕሉ እቲ ፖለቲካ ማለት ከምዚ፣ እቲ ዘመናዊ ፖለቲካ፣ ገለገሊኦም ዘይዕረቑ ርእይቶታት ሒዝካዮም ምጓዓዝ፣ ምምሕዳሮም ማለት እዩ። ከምቲ ብቐዳማይ ወስ ከነብሎ ዝኸኣልና፣ እቲ መሰል ውልቀ ሰብ ዘጋንን የማናዊ ሓይሊ ተባሂሉ ምዕራባዊ ዓለም ይግለጽ። እቲ መሰል ጉጅለ፣ መሰል ኮሚኒቲ፣ ዝያዳ ጸቕጢ ዝገብር ከኣ ጸጋማዊ ሓይሊ ተባሂሉ እንዳተወዳደሩ ይኸዱ። ኣባና ግን ልክዕ ከምዚ፣ ኩዕሶ ከማን ጋንታ ኩዕሶ እንደገና ዕድል ይህልዋ ክትጻወት፣ እቲ ሰዓራይ ኩሉ ይወስዶ። ሕጂ ተወዳዲርካ ከም ትሰዓር፣ ብዛዕባ እቲ ርእይቶ ደይኮነ ድዝረብ፣ ብዛዕባ እቲ ዝኸይድ ዘሎ ሓሳባት ደይኮነ ድዝረብሲ፣ እገለ ንእገለ ስዒርዎ፣ እዚ ጉጅለ እዚ ነቲ ጉጅለ እቲ ስዒርዎ ስለ ዝኸውን፣ ስዑርን ዘይሰዓርን ኮንካ ትውደብ እሞ፣ ሰላም ንባዕሉ፣ ሰላም ኣብ ኤርትራ ክረግእ እንድሕር ኮይኑ፣ እዚ ርእይቶታት እዚ፣ ከልግስ ኣለዎ፣ ከነልግሶ ኣለና። እቲ ዋህማት፣ ክንስገር ዘለዎ ዋህማት ኢልካ ደቕረብካዮ መምህር ዘርኡ፣ እወ። ማለትና እዩ። ካብዚ መከራ እዚ ክንወጽእ እንድሕር ኮይና፣ ካብ ተሳራረዝቲ ሓይልታት ንብሎም ንሕና ኣብ ምንቅስቓስ፣ ንጋባእ። እተን፣ ታሪኽ ናይ ውድባትና እንድሕር ርኢናዮ፣ ታሪኽ ናይ ተሳራረዝቲ ሓይልታት እዩ። እሞ ብሰላም ኣብ ክንዲ ዝፍታሕ፣ ብውግእ ክፈትሕዎ ፍትኑ ይቕጽል። ምኽንያቱ እቲ ርእይቶ ኣይኮነን ዝሰዓር ዘሎ፣ እንታይ ደኣ እቲ ውድባዊ መልክዕ ናይቲ ርእይቶ እዩ ዝሰዓር ዘሎ። ዋላ ሕጂ እውን እንሀለ፣ እዚ ርእይቶታት እዚ ስቲል ይንጸባረቕ። ሓደ ካብኡ መምህር ዘሩ ዝገለጽካዮ ጌም ኦቨር ዝብል፣ ነቲ ናይ፣ ናይ ኢትዮጵያ፣ እወ፣ ናይ ኢትዮጵያ ስኒ፣ እወ። እዚ ሰብ እዚ ጸሓይ ትዓርብ ይቐልል ኢሉ፣ ጸሓይ ምዕራብ፣ ጸሓይ ምዕራብ፣ ምዕራባ ጸሓይ ዝብል ኣብ ሙሉእ ዓለም ተዘርጊሑ። እዚ ቃል እዚ ናይ ሓውና ኢሳያስ ኣብ ክንደይ ሽግር ኣቲና፣ ውፅኢቱ ከዓ ናይ 20 ዓመት መከራ ኮይኑ። ሕጂ ከዓ እቲ ጉዳይ ወያነ ዘቤታዊ ሽግር ናይ ኢትዮጵያ እዩ። ሰላም ምስ ኢትዮጵያ፣ ምስ ኩሎም ኢትዮጵያውያን ማለትና ክኸውን ኣለዎ። ብዓይኒ መሪሕነት፣ ብዓይኒ ቁም ነገር መጀመርያ ሰላም ምስ ኢትዮጵያ ክንብል ከለና እታ ቀንዲ ዶብ ንዓና ተራኽብና ምስ ኢትዮጵያ ትግራይ እያ። እሞ እንድሕር ወያነ ማለት ከዓ ከምቲ ንፈልጦ ኣብ ኩነታት ናይ ስሉስ ዓለም ገለገለ ሓደ ሓደ ግዜ ገለገለ ውድባት ናይ መንነት እየን ዝኾና። እወ። ፖለቲካዊ ውድብ ጥራሕ ኣይኮነን። ልክዕ። ሕጂ ጌም ኦቨር ወያነ ክብል ከሎ ሓውና ኢሳያስ ዘይሓላፍነታዊ ዘረባ እየ ዝብሎ እዚኣኒ። ንብዙሓት ተጋሩ ናይ ህልውና ሕቶ፣ ናይ መንነት ሕቶ ኮይኑ ጸኒሑ እዩ። እሞ እዚ ቀሊል ኣይኮነን። ሕጂ ንሕና ሰላም እንዳበልና ኩናት፣ ሰላም እንዳበልና ቅርሕንቲ ንፈጥር ኣለና ማለት እዩ። ንሕና እንታይ ማለት እዩ? ሕጂ ኣብዚ እዋን እዚ ኤርትራ ስኒ is equated to ኢሳያስ። ናይ ሓደ ሰብ እያ። ሕጂ እቲ ሓደ ሰብ ዝብሎ ሙሉእ ሃገር ከም ዝበሎ ጌርካ ርአ። ልክዕ ከምቲ ኤርትራ ሻዕብያ ማለት ዘይኮነ፣ ወያነ ከዓ ፍሉጥ ትግራይ ማለት ኣይኮነን። እንሀለ ሕጂ እቲ መራሒ ናይ ወያነ ወይ መራሒ ናይ ትግራይ ክልል ዝበሃል ዶክተር ብሙሉእ ዓቕሙ ይሕጭጨልና። ኣቶ ኢሳያስ፣ ሓውና ኢሳያስ ጌም ኦቨር ኢሎምና ማለት ምስ ህዝቢ ኤርትራ ተጻሊእና ማለት ኣይኮነን እንዳበለ ይሕጭጨሉ ኣሎ። ሕጂ እቲ ዋህም ኢለ ዘቕረብክዎ ብመሰረቱ እንታይ ማለት እዩ? ሃገራዊ መንነት እንታይ ማለት እዩ? ኤርትራዊ መንነት እንታይ ማለት እዩ? ኤርትራዊ ምዃን እንታይ ማለት እዩ? እቲ ኩሉ ኣብ ታሪኽና ዝዝረብ እዚ እንዳመርመርና፣ እንዳጽፈፍና፣ እንዳጽፈፍና፣ ዝከረኒ ኣብ ግዜ ቡሽ፣ እቲ ኣቦኡ፣ እቲ ንእሽተይ ቡሽ ዘይኮነ፣ ሲኒየር ቡሽ፣ ጄምስ ቤከር እዩ መስለኒ፣ ናይ ወጻኢ ጉዳይ ሓላፊ ነይሩ። እሞ ኣብ ዩጎዝላቪያ ሲ ሓገዝ ክንህበኩም እንድሕር ኮይኑ ቅኑዕ ታሪክ ክትምህሩ ኣለኩም። ከም ቅድመ ኩነት ኣቕሪቦሞ። እንታይ ማለት እዩ? ቅኑዕ ታሪክ ንቅኑዕ ኣተሓሳስባ የተባብዕ። ቅኑዕ ኣተሓሳስባ ከዓ ቅኑዕ ኣተሃላልዋ ይፈጥረልካ። ቅንዕና ትሰርሕ ማለት እዩ። ሕጂ ከዓ እቲ ኩሉ ታሪክ ኢልና ንኣብነት እዚ ዝሓለፈ 27 ዓመት ድሕሪ ናጽነት ታሪክ ኢሉ ብሃይ ስኩል ዝምህሮ ዝነበረ እቲ ኣብ ኤርትራ ናጽነት ዘምፀ ውድብ ብዙሕ ኣጠያያቂ እዩ። ብኡ መሰረት ከዓ እቲ ኤርትራዊ ሃገርነትን ታሪኹን ይዝንብዕ ኣሎ ማለት እዩ። እሞ ሕጂ ግዜኡ ደንጉዩ ከማን ምጽፋፍ ናይ ንጥቀመሎም ቃላት፣ ንጥቀመሎም ታሪኻዊ ተረድኦ ስኒ ኣዝዩ ከድልየና እዩ። ዋላ ኣብዚ መድረኽ እዚ ዝዝንብዩ ቃላት፣ እቲ ንኣብነት ሕጂ ክስገሩ ዘለዎም ዋህማት፣ ኤርትራ ነፃ ወፅያ ከላ ካብ ኣርእስቲ ናብ ኣርእስቲ ደኣ ይኸይድ ኣለኹ እምበሪ፣ ከምዚ ዓሰብ ተድልየና ይብሉ ኣብ ኢትዮጵያ ዘለዉ ሓይልታት፣ በዓል ዓሬና፣ ገብሩ ኣስራት ወዘተ። ኤርትራ ነፃ ወፅያ ከላ ገለገለ ንሕና ከማን ሶኮልድ ወል ምሁራት ዝበሃሉ በዓል ዶክተር ተስፋጽዮን ዶ፣ ዶክተር በረኸት ዶ፣ ሕሩይ ዶ፣ እዚኦም ከዓ ነቲ ሕቶ ልዕላውነት ኣብ ሕቶ ምልክት ዘእቱ ኣዘራርባታት፣ ኣበሃህላታት ይድርብዩ። እሞ እቲ ህዝብና ከዓ ሕጂ ኣብ ቀጻሊ ኩናት ጸኒሑ፣ ካብ 40ታት፣ ካብ 50ታት ጀሚሩ መንነቱ፣ ሃገራዊ መንነቱ፣ ልዕላውነቱ ከረጋግጽ እዚኦም ጥርጣረታትን ስጋኣታትን ይውርውሩ ናብቲ ሃዋሁ፣ ፖለቲካዊ ሃዋሁ። እሞ ንሕና ንዓና ምንቅስቃስና ኮነ ንህዝቢ ኤርትራ ሕቶ ሰላም ምስ ኢትዮጵያ ማለት ናይ ክልተ ርእሰን ዝኸኣላ ልዑላውያን ሃገራት ሰላም፣ ናይ ጉርብትና ሰላም፣ ናይ ክልተ ሃገራት ሰላም እዩ። እሞ ከምኡ ክነሱ ግን ዝኾነ ይኹን ናይ ሕቶ ምልክት ስለ ዝድርብዩ ዘለዉ፣ ብፍላይ ከዓ ብሓደ ሰብ ይውሰን ስለ ዘሎ፣ እንታይ ይውሰን ኣሎ ከዓ ስለ ዘይንፈልጦ፣ እዚ ጸልማት እዚ ንዓና ከሰክፈና ግድነት እዩ። እሞ ሕጂ እቲ ሃገራዊ ክትዕ፣ ሃገራዊ ፖለቲካ ክብ ብምባል ኣስተዋፅኦ ክትገብር እያ ንጋባእ ትፍትን ዘላ። እሞ ንጋባእ ኩሉ በብዘለናዮ ንጋባእ ማለት እዩ። ግን እቲ ምንቅስቃስ፣ ኣባላት ምንቅስቃስ ከዓ ገለገለ ሕቶታት ኣልዒሎም ኣይዛረቡን ማለት ኣይኮነን። ንሕና እቲ ቀንዲ ኣትኩሮና ዝተጸንዐ ኣምራት ምዝርጋሕ፣ ምፍራይ ዘይኮነስ፣ እቲ ቀንዲ ኣትኩሮና ብውሕዱ ቁኑዕ ሕቶታት ምልዓል፣ ሃገራዊ ኣጀንዳ ምልዓል፣ ሃገርነት፣ ኤርትራዊ ሃገርነት ምኹስኳስ እዩ። እሞ እቲ ንሕና ነልዕሎ ኣምራትን ሕቶታትን ንኩሉ ጸሓፋይ ክካትዓሉ፣ ኩሉ ሜድያ ክተኩረሉ፣ እሞ እቲ ኤርትራዊ ሃገርነት ክኹስኮስ፣ ክድልድል፣ ክጸንዕ፣ እዚ እቲ ቀንዲ ዕላማና። ግድነት ኣይኮነን ንሕና ኩሉ ኣጻፊፍና ክነቕርቦ፣ ውሱን ዓቕምታት ኢና፣ ግን ብውሕዱ እቲ ምህቃን፣ እቲ ሕልና ናይቲ ሕቶታትና ናብ ምንታይ ዝተኮረ እዩ? ናብ ህልውናን ቀጻልነትን ሃገር ኤርትራ፣ ፍትሕን መሰልን ናይ ህዝቢ ኤርትራ ኣብዚ ዘተኮረ ክኸውን ኢና ኩሉ ግዜ ንጽዕር። እሞ ንግዚኡ ክሳዕ ፍሉይ ሕቶ ተቕርበለይ፣ ብሓፈሽኡ እቲያ ምስጋር ዋህማት ትብል ብዙሕ ስለ ዝኾነ ኣብቲ ኣተሓሳስባታት፣ ኣብቲ መድረኻዊ ኮነ ኢቭን ዝሓለፈ፣ ዋላ እውን ዝሓለፈ ግዜያት፣ ገለገለ ኣምራት ስኒ እንዳተኣረሙ፣ እንዳተኣረሙ ክኸዱ ኣገዳሲ እዩ በሃልቲ ኢና። ይቐኒየለይ ንግዜ። ጽቡቕ፣ ኪዳነ፣ ካብዚ ቀጺለ ከቕርቦ ዝደሊ ሕቶ ብዛዕባ ሕጋዊ ዋንነት ወደባት ናይ ሓንቲ ሃገር ወይ ከዓ ብፍላይ ናትና ሕጋዊ ዋንነት ወደባት ኤርትራ፣ ከምቲ ዝጠቐስካዮ ምስ ልኡላውነት ሓንቲ ሃገር ዝኸይድ ጉዳይ ክነሱ፣ ብደረጃ ኢትዮጵያውያን ፈሊጣውያን ናይ ታሪክ ምሁራት ኢና በሃልቲ ዘቕርቦ ብድሆታት ኣሎ፣ ቻሌንጅ። ንሱ ኸዓ እንታይ እዩ? ሓደ፣ ብታሪክ ናይ 3000 ዓመታት እናጠቐሱ፣ ዓሰብ ናይ ኢትዮጵያ ናይ ባሕሪ መውፅኢ እዩ ነይሩ ይብሉ። ክልተ፣ 100,000 ዝህዝባ ዓባይ ሃገር ናይ ባሕሪ መውፅኢ ክትስእን ኣይግባኣን እዩ ይብሉ። ሕጂ ካሊእ ከስፋሕኩ፣ ነዚ ብዝምልከት መብርሂ እንታይ ክትበና ትኽእል? ኦኬ፣ እታ 3000 ዓመት ትብል ንባዕላ ክትፀሪ ኣለዋ ካብቲ ዋህም ንብሎ። እወ። 3000 ዓመት ይገብር ሃገራት ዝበሃል የለዋን። ሃገር በዚ ሕጂ ትርጉም ናይ ፖለቲካዊ ስርርዕ ናይ ህዝቢ ብሕጋዊ ዘራርባ፣ ኤርትራ ካብ ኢትዮጵያ ትዓቢ። እንታይ ማለት እየ? ብ1890 ፕሪንስ ኢምበርቶ ናይ ዓዲ ጥልያን እዚኣ ኤርትራ ትበሃል ሓንፂፁ ከም ሓንቲ ሃገር ከሊልዋ። እዚ ከዓ ብ1885 ኣብ በርሊን ኣብ ዝተገብረ ኣኼባ፣ ኣብ በርሊን ድዩ ኣብ ፓሪስ፣ I'm not sure፣ ኣብ maybe ቨርሳይለስ፣ እወ፣ ኣብ ቨርሳይ ዝተገብረ ኣኼባ ቢስማርክ ቼር ዝገብሮ ምቁርራፅ ምምቕቓል ኣፍሪቃ ኣብቶም ኮሎኒያል ፓወርስ ካብኡ ተበጊሳ ጣልያን፣ ሃገር ጣልያን ንኤርትራ ብ1890 ኣቑማታ። እዛ ኤርትራ ንብላ ዘለና ሕጂ ሃገር፣ እጃማ ኮይና። እወ፣ ኢትዮጵያ ከዓ ምኒልክ እዛ ሕጂ ኢትዮጵያ ንብላ ሃገር ብ1913 ወዲእዋ ካብቲ እንዳቆራረፀ። ስለዚ ብ23 ዓመት፣ 23 ድዩ ዝኸውን? እወ፣ ኤርትራ፣ ሃገረ ኤርትራ ከም ሓንቲ ዘመናዊት ዝረዳእ ትቕድማ ንኢትዮጵያ። እሞ እዚ ሓደ ካብቲ ዋህሚ ከልግስ ዘለዎ ካብ ኩሉ ሃለውለዋት። ካልእ እቲ 100 ሚልዮን ዝኸውን ህዝቢ፣ 100,000 ብኣዘራርባኻ እምበር 100 ሚልዮን ማለት ካ ይመስለኒ። 100 ሚልዮን፣ ሶሪ። ሚልዮን ስኒ ኣክሰስ ናይ ሲ። ሕጂ እዚኣ ሓንቲ ከነብርሀን ዘለና ኣክሰስ ቱ ሲ ዝብል ብቋንቋ እንግሊዝኛ መሰል ናይ ባሕሪ ምጥቃም፣ መሰል ናይ ባሕሪ ምጥቃምን ዋንነትን ነንበይኑ እዩ። ልክዕ። እዚ ኣብዚኣ ክትበርህ ኣለዋ። ሕጂ ንሕና መሰል ኣለና ባሕርኹም ክትጥቀመሉ፣ ባሕርኹም ጌርና ክንሓልፍ ክብሉ ከለዉ እዚ ኣህጉራዊ ሕጊ እዩ። ዋንነት ናይቲ ባሕሪ ግን ናህና እዩ፣ መሬት ኤርትራ እዩ። ሕጂ እቲ ኣክሰስ ቱ ሲ ትብል መሰል ናይ ባሕሪ ኣብዚኣ ምድንጋራት ይፍጠር ኣሎ። ካልእ ገለገሊኡ ኣብ ኣፍልጦ ዝተመርኮሰ ኣይኮነን። እቲ ንዓና እውን እዚኣ ከፈራርሓና የብሉን። ናይ በዓል ገብሩ ኣስራት ሕጂ ንባዕሉ ገብሩ ኣስራት ስኒ ናብ ዘየድሊ ርእስቲ ኸድካ ደኣ ካይትብሉን እምበሪ ብመሰረት ናይ 1998 ውዕል ሮም ኣብ ሮማ፣ ሮማ ኢጣልያ 1998 ሓደ ውዕል ኣህጉራዊ ውዕል ሓድሽ ነይሩ። እዚ ሓድሽ ኣህጉራዊ ውዕል እዚ ንICC ኢንተርናሽናል ክሪሚናል ኮርት ፈጢሩ። ንICC ኢንተርናሽናል ክሪሚናል ኮርት ከዓ ውዕል ሮም ብምንታይ እንታይ ስልጣን ሂቡ? እቲ ናይ ICC ኢንተርናሽናል ክሪሚናል ኮርት ናይዚ ትካል እዚ ሓላፊ መሰል ወይ ስልጣን ሂብዎ ኣብ ዝኾነ ይኹን ሃገር ዝግበር ጸረ ህዝቢ ዝኾነ ኩናት ነቶም ኣብዚ ኩናት እዚ ርኡይ ግደ ተጻወቱ ክኸስስ ጥራሕ ደይኮነስ ከሲሱ ኣብ ቤት ፍርዲ ከቕርቦም። ንኣብነት ኣጎስቲኖ ፒኖቼ ኣብ ዓዲ እንግሊዝ ምስ ከደ ዓዲ እንግሊዝ ክኣስርዎ ደልዮም። ምኽንያቱ ዝኾነት ሃገር ኣባል ናይ ኣህጉራዊ ሕብረተሰብ ስለ ዝኾነት እቲ ናታ ቤት ፍርዲ ብኡ ንብኡ መሰል ይህልዎ ንሓደ ኣህጉራዊ ክሪሚናል ከብል። እሞ በዓል ገብሩ ኣስራት ከም ኣብነት እየ ዘቕርቦ ዘለኹ ካብቶም ን1000 ሃመማ ብሓንቲ ፍሊት፣ ን1000 ኣናጹ ብሓንቲ ድሙ እዮም ዝብልኹም ህዝቢ ኤርትራ እናበለ ኩናት ዝወልዐ ኣብ መንጎ ህዝቢ ኢትዮጵያን ህዝቢ ኤርትራን፣ ብፍላይ ከዓ ኣብ መንጎ ህዝቢ ኤርትራን ህዝቢ ትግራይን። እሞ በዓል ከምዚ ዝኣመሰሉ ሰባት ኣዘራርቦኦም መዓት ሳዕቤናት ዘለዎ ኣብ ኣህዛብ ግምጥል ኢሎም ሕጂ ተጋጊና ኢና ባሕሪ ነፍስና ዓፂና ዝዓይነቱ እሞ ከዓ ፓርቲ ክገብር እንድሕር ኮይኑ ሕጂ ኣብ ኢትዮጵያ ዘይሕጋዊ ንኣህጉራዊ ሕጊ ዝጥሕስ ዕላማታት ዘለዎም ፓርቲ ብወገነይ ሕጂ ኣነ ኣይደኖ ከመይ ገይረ እዚ ታሽምቆ ከቕርበሉ እየ ክከላኸለሉ እየ እምበሪ ኣብ ውሽጢ ኢትዮጵያ ከማን ከም ሕጋዊ ፓርቲ እዚ ክፍለጥ የብሉን ባህላይ። ኣነ እንድሕር ኣብ ውሽጢ ኢትዮጵያን ኤርትራን ሰላም ክህሉ እዩ ናይ ኢትዮጵያ ፈሊጣውያን ፈተነታት ናይ ምጥሓስ ዶብ ኤርትራ ንክገብሩ ክፍቀደሎም የብሉን። እሞ ብኸመይ መንገዲ እዚ ነቕርቦ? እዚ ሓደ ካብቲ ቀንዲ ውዕላት ንዓና ዘድልየና ናይ ኢትዮጵያ ኤሊት ናይ ዋህም ከምቲ ዝበልኮ 3000 ዓመት ነፃነት ዶ ወላዲት ሃገርን ሃገር ሓንቲ ሃገር ከም ትወልድ እንዳገበርካ ዝቐርብ ርእይቶታት እዚ እቲ ቀንዲ ምሁራት ኤርትራውያን ክፅሕፉሉ ዘለዎም። እዚ እቲ ቀንዲ ንናጽነትና ረጋጊጽና ናይ ህዝቢ ኤርትራ ኣብ ተደጋጋሚ ካብ ተደጋጋሚ ኩናት ነፃ ናይ ምውፃእ መስርሑ ፈሊጣውያን ኤርትራውያን ኣብ ስታትዮም ታሽም ክገብሩ ዘለዉ። ካልእ እዛ ዝሓተትካያ ኣነ ሕጂ ሓደ ዶክተር ያዕቆብ ዝብል ክዛረብ ሰሚዐ እዮ። ዝኾነ ይኹን ኣህጉራዊ ዓንቀጽ የለን። 60 ኪሎ ሜተር ዶ 70 ኪሎ ሜተር ዶ ርሒቕካ እንድሕር ካብ ዶብ ሃሊኻሲ መሰልካ እዩ ባሕሪ ክትጥቀስ። እታ መሰል እወ ቀረጽ እንዳኸፈሉ ኣድላይ ማለት ሓደ ተኣሽሙ እንዳገበሩ ብባሕርና ክሓልፉ ይኽእሉ እዮም፣ ብባሕርና ክትሓልፉ የብልኩምን ኢሉ ዝተኸልከለ የለን። ሕጂ እዚኣ ከብላ የብለንን፣ ክደናገራ የብለንን። ብፍላይ ነታ ውልዶ ሃገር ነቲ ሕጂ ንሕጂ ክደምፅ ዝጸንሐ ህዝብና እዚ ዓይነት ስግኣታት፣ እዚ ዓይነት እዚ ፍርሕታት፣ ታህዲዳት ብጣዕሚ ዘሸቑሮ ስለ ዝኾነ እዚታት ከልግስ ኣለዎ። እዚታት ብፍላይ ከዓ እቲ ዘቤታዊ ነዃላት ከዓ ብወገንና እውን ዘድልን ዘየድልን ዝዛረቡ ብዙሓት ብስም ባጀላ ሒዞም ኣነ ዶክተር ክስተ ኣነ ገለ እዚኦም እውን ኣይተሳእኑን። እቲ ቀንዲ ኣብ ምንቅስቃስና ብስም ምንቅስቃስና ክንዛረቦ ንኽእል ግን ኤርትራ ልዑላዊት ሃገር እያ። ሓንቲ ኣባል ናይ ኣህጉራዊ ሕብረተሰብ እያ። እዚ ሪቨርሲብል እዩ። ሎሚ ነፃ ትኸውን ፅባሕ ታሽም ትኸውን ኣይኮነን። ንኣህጉራዊ ተፈላጥነት እዩ። ልዑላውነት ኣህጉራዊ ተፈላጥነት እዩ። ንሕና ኸዓ ብሕጊ ብ1993 ሓቀይ እንደ ረፈረንድም ብግብሪ 991 ብግብርን ብሕግን ነፃ ዝወፀ ሃገር እዩ። እሞ እዚ ሃገር እዚ ስኽፍ ካይበሎ ሕጂ ቀንዲ ሕጂ ደሰክፍቲ ልዑላዊት ድያ ልዑላዊትን ኣይኮነን። እንታይ ደኣ ነታ ልዑላዊት ኤርትራ ትካላት ኣይሃነፅናላ። ነታ ልዑላዊት ኤርትራ ልዑላዊ ህዝቢ ኣይፈጠርናን። ጥራሕ እቲ ሃገር እዩ ፊዚካሊ ነፃ ሃገር ትበሃል እምበሪ እቲ ህዝቢ ልዑላዊ ህዝቢ ኣይገበርናዮን ኣለና። እቲ ቀንዲ መኸተ እዚ ኩሉ ፍርሓትን ስግኣትን እውን እቲ ህዝብና ልዑላዊ ደይኮነ። ልዑላዊ ዝገብሮ ንህዝቢ ከዓ ትካላቱ እዩ። እሞ ትካላት ሃገራዊ ትካላት ስለ ደይሃነፅና እዚ እቲ ቀንዲ ደሰክፍ እምበሪ ሃገረ ኤርትራ ርእሳ ዝኸኣለት ልዑላዊት ሃገር እያ። እዚ በሃልቲ ኢና ንሕና። እሞ እዚ ጉዳይ ባሕሪ ማ ባሕሪ ዝኾነ ይኹን ኣህጉራዊ ሕጊ የለን። ንባሕርና ካልኦት ሃገራት መፅአን ከም ድላየን ክጥቀማሉ ወይ ክግህስኦ 100 ሚልዮን ድየን 20 ሚልዮን ድየን ኣህጉራውነት ልዑላውነት ምስ ቁፅሪ ኣይተኣሳሰርን እዩ። እሞ እዚ ሰጥ ኢልና ክንምክተሉ ጠጠው ክንብለሉ ዘለና ጉዳይ እንተቲ ምስኡ ዝተኣሳሰረ ኣምሹር ክትሓተኒ ኢኻ። ክልተ ህዝቢ ኢልካ ምዝራብ ዕሽነት እዩ። እንታይ እሞ ክንብሎ ኢና? ክንደይ እዚ ንባዕሉ ክሳዕ ክንደይ ህፁፅ ምዃኑ ንዓና ሕጋዊ መንግስቲ ክንገብር፣ መሰል ህዝቢ ኤርትራ ክረጋገፅ፣ ትካላዊ ኣካይዳ ክንከይድ፣ እስራትና ክፍትሑ፣ ቁጠባና ከብል እሞ እዚ ብፍላይ ከዓ እቲ ኣብ ዳያስፖራ ዘሎ ኤርትራዊ ክዕጠቐሉ ኣለዎ። ስለምንታይ ከምኡ ብል ኣለኹ? ገለገለ ለባማት እንታይ ይብሉ? ድምፂ የብሉን፣ ተለኺቱ እዩ ዘሎ እቲ ኣብ ውሽጢ ኤርትራ ዘሎ ህዝቢ። እስከ ድምፂ ንኹኖ ይብሉ ኣብዚ እዋን እዚ። ብፍላይ ኣብዚ እዋን እዚ ገለገለ ለባማት እንታይ ይብሉ? ደገፍትን ተቃወምትን ተባሂልና ይንፈላለ። ሃገርና ንስራዕ፣ ሃገርና ምስ ሰራዕና ነርክበሉ እቲ ደጋፍን ተቃውሞን። እሞ እዚ ንኩሉ ኣካላትን ውልቀ ሰባትን ህዝቢ ኤርትራ እዩ ዝምልከት። ብህፁፅ ሃገሩ ክርከብ፣ ሃገሩ ምስ ተረከበ ምስ ጎረባብቲ ሃገራት ይዛተየሉ ጉዳይ ናይ ሓባር ጥቕሚ፣ ጉዳይ ንግዲ፣ ጉዳይ ካልእ። እሞ ሕጂ መጀመርያ ምስ ልዕላውነት ዝተኣሳሰረ ብዘይ ዶብ ልዕላውነት ስለ ዘሎ ዶብና ይተሓንፀፅ። ቅድሚ ኩሉን ልዕሊ ኩሉን ዶብ ይሕንፀፅ። ምክንያቱ ምስቲ ልዕላውነት ዝተኣሳሰረ ሃገር ካበይ ናበይ እወ። ሕጂ ድሕሪ ኩሉ ድሕሪ ዶብ ምሕንፃፅ ከዓ ብትካላዊ መንገዲ፣ ሕጋዊ መንገዲ ማለት ሕጋዊ መንግስቲ ቂምና ብኡ መሰረት ንቅድሚት ምምራሽ እዩ እምበር እቲ ናይ ሰላም ሃዋህው ብቐዳምነት ህዝቢ ኤርትራ ይቅበሎን ክምጉሶን ዘሎ ጥቑዓት ናይ ሰላም ምስኣን ና ስለ ዝኾንና፣ ንኡስ ህዝቢ ስለ ዝኾንና። እሞ ንሓው ክቡር ኣብ ዝያዳ ቦታ ካይወስደሉ ኣብዚኣ ጠጠው ክብል ንግዜኡ ሓው ዘርኡ። ጽቡቕ። ክብረ ኣብ እንኳዕ እንደገና ሎሚ ተራኸብና ኣብቲ ተቐይሩ ዘሎ መዓልቲ። ኣብዚ ኪዳነ ክህቦ ዝጸንሐ ብዛዕባ ሕጋዊ ዋንነት ውድባት ኤርትራ፣ ወደባት። ወደባት ኤርትራ እስኪ ወስኸልና። Thank you, ሙሉዘሩ። እቲ ሕጋዊ ዋንነት ናይቲ ዶባት ናትና ጥራሕ ዘይኮነ ናይቲ ወደባት ናትና፣ እዚ ብኩሉ መልክዕ፣ ብኩሉ መለክዒ። ቁሩብ ዶ ከጽንሓካ፣ ይድውል ስለ ዘለዉ ጠጠው ከብሎም። Oh, go ahead. ኦኬ፣ ጠጠው ኢሉ ኣሎ ባዕሉ። ቀጽል። እዎ፣ እቲ ሕጋዊ ሰነኻቱ እዚ ዝተረጋገጸ እዩ። ኢንተርናሽናሊ ብዓለም ለኸ ዝተፈልጠ ነገር እዩ። ግን እንታይ ዝበሃል ክትዕ ኣሎ፣ እንታይ እዮም ዝብሉ እቶም ዓባይ ኢትዮጵያ ቲዚስ ዝብሉ ሰባት፣ ንሕና ዶባትና ክንሰርዖ ንኽእል ኢና፣ ዝሓየለ ሓይሊ ስለ ዝኾንና፣ ከምዚ እስራኤል ወይ ከምዚ ካልኦት ሃገራት ዘድልየን ቦታ ሒዘን ኮፍ ኢለን ዘለዋ፣ ንዓና ሃሎ፣ ሓንሳብ እስኪ። ሃሎ። ሃሎ። መን ክብል? ካብ ዳላስ እድውል ኣለኹ። ጸጋ በረኸት እበሃል። ሃሎ ጸጋ። ኦኬ። ጸጋ፣ እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ሕቶ ዶ ኣለኪ? ወል ነዚ የቐንየልና ነዚ ትገብርዎ ዘለኹም ጉዳያት። ብዙሕ ግዜ እየ ዝከታተለኩም። ኣብቲ ናይ ሕጂ ኣርእስትኹም ቁሩብ እከታተሎ ኣለኹ። ካብኡ ክጅምር። ጽቡቕ። ወል እታ ኮምፒውተር ከፊትካያ ኣለኺ መስለኒ። ያ። እወ፣ ከተጥፍያ ዶ? ኦኬ። ኦኬ። ሰምዓኒ ኣለኻ? እወ፣ ሰማዕኪ ኣለኹ። እወ፣ ሕጂ እንታይ መስለካ፣ እቲ ሰላም ዝበሃል ጻውዒት ካብ መጀመሪኡ፣ ነቲ ሰላም፣ ነቲ ህውከት ዘጀመሮ ናይቲ ወደብ እንታይ ሽሙ ኣይነበረን። ብመጀመርያ ኢሳያስ ኣፈወርቂ ክጅምሮ እንከሎ፣ ንሕና መዳውብትና ትግራይ እዮም፣ ዋላ ኢትዮጵያ ይኹኑ። ነቶም መዋድብቲ ጥቓኻ ዘለዉ ሰባት ጌም ኦቨር ክትብሎም ኣይትኽእልን ኢኻ። ኢትዮጵያውያን ደኣ ይኹኑ እምበር፣ ንሕና ክልቴና ኢና ንሰሓሓብ ዘለና። ሕጂ እዚ እንታይ የርእየካ መሲልካ? ነቲ ናይ ነገር መልዓሊ ኣብ ጉዳይ የለን። ንመናግርትኻ ኣይዛረበካን እየ እንዳበልካ ዘረባ ኣይትጅምርን ኢኻ። ብኢትዮጵያ ወገን ከኣ ንኣብይ ኣነ ኣብዮት ኢለ እየ ዝጽውዖ። ምኽንያቱ እቲ ኩሉ ዕግርግር ዝረአ ዘሎ ከምቲ ናይ ኣብዮት እዩ ዝመስል። ኣብዮት ከኣ እንታይ ኢሉ መስለኩም? እዞም ክልተ ሰባት እዚኦም፣ እቶም ንሕናን ትግራይን ማለት እዩ፣ ነዚ ቦታ ኣልሚዖም ዘይጥቀሙሉ፣ ብሓንሳብ ዘይሰርሑ ኢሉ እዩ ነቲ ነገር ጀሚርዎ። ሕጂ እዚ እንታይ የርእየና መሲልኩም? ነዚ ጉዳይ እዚ ንምፍታሕ ኣይተጀመረን። ነቲ ህዝቢ ንምትላል ሰላም እመጽእ ኣለዎ ኢሉ ተጀሚሩ። ሕጂ ኣብታ ሰላም ሃሎ፣ እታ ኮምፒውተርኪ ገና መቓልሕ ትገብር ኣላ ጸጋ። ኦኬ፣ ትሰምዓኒ ኣለኻ ሕጂ? እወ፣ ሰምዓኪ ኣለኹ። ሕጂ እዚ ምኽንያት እዚ ብጠቕላልኡ ንኻልእ ኣርእስትን ንኻልእ ጥቕምን ደኣ እምበር ነቲ ኲናት ዝተጀመረ ጉዳይ መፍትሒ ኣይነበረን። ስለ ዘይነበረ ኸኣ ክሳብ ሕጂ ነቲ ጉዳይ ደፊኖሞ ይኸዱ ኣለዉ። ዌል፣ ንዓድና ክበጽሕ ምስ መጸ መራሒ ተባሂሉ ከም መራሒ መጠን ንዘረባ ኣይተቐረብኩን። እዚ እንታይ ኮይኑ ይረኣየኩም? እዚ ሰብኣይ እዚ ነቲ ጉዳይ ክፈትሕ ኣይተቐረበን። ብኻልእ ውዕሉ እዩ ዝብገስ ዘሎ። እቲ ኩሉ ያዕያዕታ ተገይሩ ማለት እዩ። ሕጂ እዚ ሰላም እዚ ነቲ ዘለና ሽግር መፍትሒ ዝመጸ ኣይኮነን። ከምቲ ዝነበረ ንዓድና ንምሻጥ ዝመጸ እዩ። ንዓድና ንምሻጥ ስለ ዝመጸ ኸኣ ክንድምረኩም ኢና። ኦኬ፣ ሓንቲ ክጠቕሳ ዝደሊ፣ ባዲማስ ኢሉ ጀሚሩ ዘረባ፣ ኣብዮት ማለት እዩ። ምስ ጀመረ ቅንፍ ብራኬት ኢሉ። ብራኬት ማለት እቲ ሕንጻጽ ናይ ክስታይና ማለት እዩ። ሕጂ እቲ ሰብኣይ እዚ ነዚ የፍርሶ ኣሎ። ኩሉ እቲ መልእኽቱ ቀስ ገይሩ የሕሊፍልና እዩ። ክሕልፈልና እንከሎ ንዓሰብ ክንማቐላ ኢና ኢሉ ማለት እዩ። ሕጂ እቲ ፕሮሰሶም እዚ ኩሉ ያዕያዕ ናይ ሰላም ዝመጽእ ዘሎ ንጥቕሚ ኢትዮጵያ እምበር ንጥቕሚ ኤርትራ ኣይኮነን። ክሳብ ሕጂ ሓንቲ ናይ ጥቕሚ ናይ ኤርትራ ዝተተንከፈት የላን። እዚ ሰብኣይ እዚ ኣብ ኣዲስ ኣበባ ንሕና ምስ ኤርትራ ተዓሪቕና ምስ በልና ናስዳክ ንላዕሊ ኸይዱ ኢሉ። እቲ ኩሉ ነጥቢ ዝህቦ ዘሎ እንታይ ክገብር ከም ዝመጸ ይገልጸልና ኣሎ ማለት እዩ። እቲ መራሒና ኸ እንታይ ኢሉ? የረክበካ ኣለኹ ኣመሓድራ ኢልዎ ማለት እዩ። ንዕርቂ ዝደሊ ሰብሲ ሃገረይ ኣመሓደረለይ ኣይበሃልኒ። እዚኣ ነብሳ ዝኸኣለት ዓዲ እያ። ነብሳ ክኢላስ ኣመሓዲራስ ኩናት ከማን ንዶበ ኢላ ተዋጊኣ ማለት እዩ። ሕጂ እዚ ኩሉ መልእኽቲ ዝዛረቦ ዘለኹ እዚ መራሒና ዝበሃል ሰብኣይ ባዕሉ ወሪዱልና ኣሎ። ኣቱም ደገፍቲ ትበሃሉ፣ ኣየመሓድረኩምን እየ ኢሉ ንኣብዮት ይህበኩም ኣሎ። በጃኹም ስምዑ። ምምሕዳር ኣየድልየንን ኢሉ እዩ። እዚ ሰብኣይ እዚ ኣነ ክሪኦ ከለኹ እንታይ ይብሎ መሲልካ? ሕሙም ባይፖላር ሳይኮ እዩ ኢሳያስ። ንዓድና ከመሓድራ ዝኽእል ሰብ ኣይኮነን። እሞ ሕድርኹም ንዘየድሊ ዘረባ ኣይንድገም። ንዶብና ንምዕራይ ዝመጸ ሰብ የለን። እዚ ሰላም እዚ ነቲ ደም ናይቶም ቆልዑት ረጊጾም እዮም ዓድና ዝኣትዉ ዘለዉ። ነቲ ሽግር ከይተፈትሐ ዝኾነ ሰብ ንኤርትራ ክኣቱ ኣይግብኦን እዩ ነይሩ። ምኽንያቱ ንኽብሪ ናይቲ ደም ናይቶም ዝፈሰሱ ኤርትራን ኢትዮጵያን ክላለዩ ንፋለጥ ኢና ምስ ኤርትራ ምስ ኢትዮጵያ። ንዓና ጥሒሶምና ክኣትዉ ከለዉ፣ ነቲ ሕንጻጽ ናይ ዶብና ከይተወደአ 10 ሞት እዩ። ሕጂ ብሕልፊ ኣቱም ደገፍቲ፣ ኣጽቂጥኩም ርእስኹም ኣይተድንኑ። ኣጣቕዒኩም፣ እኹል ኣጣቕዒኩም ኢኹም። ሕጂ ኸ ኣይመርሓኩምን እየ ኢሉ ሂብዎ ማለት እዩ። ሕጂ በዚ ምኽንያት እዚ ንዓኹም ሬድዮ ንጋባእ ኣብ ዝኾነ መዓልቲ መልእኽትኹም፣ ነዞም ዝትክእኹም መንእሰያት፣ ሓደራ ተኸተሉና፣ ኣይጠፍአትን ኣይወደቐትን እንዳበልኩም መልእኽትኹም ተመሓላልፉ። እስኹም ኣሕዋተይ ተጋደልቲ ኢኹም። ኣነ ንእሽተይ ሓፍትኹም በረኻ ከለኹም ንዓኹም እጽበ ነይረ። ክትመጹ ኢኹም፣ ክመጹን እዮም፣ ጽባሕ ከምጽእዋ እንዳበሉ። እዞም ቆልዑት እዚኦም ኣብ ህግደፍ ዝዓበዩ ግን ትጽቢት የብሎምን። ምጽቃጥ፣ ምቕጥቃጥ፣ ካብ ትምህርቲ ውጺኻ፣ ቀላይ ምጥሓል እዩ። ሕጂ ንህዝቢ ኤርትራ እቲ መራሒኻ ኣረኪቡካ እዩ። ናይ ዶብ ዝበሃል ዘረባ የለን። ተሪፉ እቲ ናይ ዶብ ዝበሃል። ሕጂ ንሱ ቢዝነስ እዩ ዝገብር ዘሎ። ዓሰብ ተድልየና እያ። ዓሰብ ገንዘብና እያ። ዝኾነ ሰብ ንእሽና ዲና፣ ዓቢና ዲና፣ በዚሕና ቁጽሪ ዲና ዝወስዶ ሰብ የለን። ዓሰብ ከኣ ንሕና ኤርትራውያን ካልእ ንፈልጥ ሰብ ኢና። እቲ ባሕርና ብሕጊ ብስርዓት ክንጥቀመሉ ኢና ንደሊ። እዋ፣ መዓስ ዘይንፈልጥ ኮይና የድልየና እኮ እዩ። ከምቲ ንሱ ስታክ ናይ ዓዱ ላዕሊ ክገብር ሰሪሕና ብዓሰብ ንሕና ነቲ ዓድና ክነማዕብላ ኢና ንደሊ። ዓሰባ ብዛዕባ እዚ ዘረባ ግን እቲ ቀንዲ ሰላም ዝበሃል ዘልዓሎ ኢትዮጵያ በበይ ትጥቀም ዝብል እዩ ተላዒሉ። ንኢትዮጵያስ ብምንታይ እያ ትጥቀም? ናይ ኤርትራ ጉዳይ ክሳብ ሕጂ ተተንከፈ የለን። እቲ ውጹዕ ህዝቢ ግን ሰላም ትበሃል ምስ ሰምዐ ወጺኡ ኣጣቒዑ ተቐቢልዎም። ዝፈልጦ ነገር የለን። ሕጂ ደጊመ ደጋጊመ ደገፍቲ ትበሃሉ ሕድርኹም ሰሚዕኩሞ ኢኹም ብርእኹ። ሕጂ ኸ እንታይ ክትብሉ ኢኹም? እንታይ ኢልኩም ኢኹም ክትድግፍዎ? ረ ንገሩና፣ እቲ ትድግፍዎስ እንታይ እዩ? ኣረኪብኩም ሂብዎ እሱ። ኦኬ፣ ጸጋ ግን ክህቦ ኣይክእልን እዩ። ከተጠቓልልዮ ዶ ርእይቶኺ? ከጠቓልሎ፣ ርእይተይ ከጠቓልሎ ዝደሊ፣ እወ። እዚ ሰላም ዝበሃል ጻውዒት ተገይሩልና ዘሎ ነቲ ዶብና ሕንጻጸ ዘሳልጥ ኣይኮነን። ንዓና ዝምልከት ኣይኮነን። መጀመርያ እቲ ትሑዝ ነገር ክውዳእ ኣለዎ። ክልተ ጎረባብቲ ተባኢሶም ዋላ ብዘይጠቅም ነገር እቶም ጎረባብቲ በታ ጉዳይ ተዛሪቦም እዮም ዝዕረቑ። ሕጂ እታ ጉዳይ ኣይተዘረበትን፣ ብዛዕባ እታ ጉዳይናስ ኣይትዝረብን እያ ዘላ። ሕጂ ንዝኾነ ኤርትራዊ እዚ ጉዳይ እዚ ንኤርትራዊ ሰላም ዝመጸ ኣይኮነን። ተጠንቀቕ ኢለ በዚ ዘረባ ይዓጹ። የቐንየልና ጸጋ፣ ጽቡቕ ርእይቶ ኣቕሪብኪ። ይቕሬታ ክብረኣብ ኣብ መንጎ የቋሪጸካ። ስለ ዝኾነ ንጸጋ ዝሃበቶ ርእይቶ ብሪፍሊ ክትምልሰሉ ትኽእል ነገር እንተልዩ፣ ተዘየሎ ግን ናብቲ መመላእታ ናይ ዝጀመርካዮ ንቐጽል። ኦኬ፣ እሞ ይጓሄድ ይብለኒ ኣሎ ሓው ክብረኣብ። እሞ ኣብቲ ናይ ሓብትና ጸጋ በረኸት፣ ኣብ ኣርባዕተ ክጸምኮ እየ። ምስ ትግራይ ምበኣስ ኣድላይ ኣይኮነን። መራሒ ናይ ኤርትራ ከም ንሪኦ ዘለና ንወያነ ሕሜካለይ ኢሉ እዩ ዝሕጎስ ዘሎ እምበሪ ብዛዕባ ሰላም ኣይኮነን። ዝዓይነቱ ኮመንት ናይ ጸጋ ሙሉእ ብሙሉእ ይድግፎ ኣነ። ሕጂ ምዕራቕ ምስ ኢትዮጵያ ማለት ምዕራቕ ምስ ኢትዮጵያ እዩ። ሕጂ ከምዚ እንታይ ይመስል ኣሎ ኢሳያስ፣ ያላ ንወያነ ንዑ ንስዓራ ኢሉ ኣብቲ ፖለቲካ ናይ ኢትዮጵያ እዩ ዝኣቱ ዘሎ። ኣብ ኤርትራን ኢትዮጵያን ኣብ ቦትኡ ኮይኑ ይኮነን ዝንቀሳቐስ ዘሎ። ካልእ ከዓ ኣብ ክንዲ ሰላም ምሕንሓን እዩ ዘርኢ ዘሎ። ምሕንሓን ወያነ ከይዳት ለጌና ጽልኢ ሒዙ እዩ ዝኸይድ ዘሎ። ህዝቢ ትግራይ እውን እዚ ይርእይዎ ኣለዉ። ሕጂ ኢሳያስ ዋላ ብኢትዮጵያ ሰላም ዝብል እንተመፀ ገና ባእሲ እዩ ዘሎ፣ ኣብ እንኪሒራ እዩ ዘሎ ምባላ ኣነ ሙሉእ ብሙሉእ ይድግፎ እየ። ካልኣይቲ ነጥቢ ናታ ዘሰክፍ ዘረባታት ሓውና ኢሳያስ። እወ፣ ማለትኒ ንስኻ ተዛረብ፣ ንስኻ ኩሉ ሂበካ ኣለኹ፣ ከም ብሕታዊ ዋንነት፣ ብሕታዊ ገደና ናቱ እዩ ወሲድዋ ኢሳያስ። እዚ ናይ ብሓቂ ንዓና ሕጨጫ እዩ፣ ሓቃ እያ። ሓደ ብሓደ ንዑ ክምልሰሉ ኣየድልኒ፣ ግን ንሳ ተንኪፋቶ ኣላ፣ ሓቃ እያ። ካልእ ሓብትና ጸጋ ኣዝየ ዝድግፋ ሓንቲ ነጥቢ ልዒላ እንታይ እያ ትብል ዘላ? ከይተሓንጸጸ ዶብ ዳንኬራ ጠጠው ይበል። ቅድም ምሕንጻጽ ሽዑ ነብዕሎ ትብል ኣላ። እዚኣ ኸ I think ሙሉእ ህዝቢ ኤርትራ ምሳኺ ኣሎ ጸጋ። ዳንኬራ ማለትኒ ሕጂ ሆሆ ይጽንሓልና፣ ናብ ቁም ነገር ንኺድ፣ ዶብና ይተሓንጸጽ። I think ከምዚ ገይረ እየ ዝርዳእ ዘለኹ። እሞ ነዚኣ ሲ ካብዚ ንላዕሊ፣ ካብታ ትብላ ዘላ ንላዕሊ ከማን ክብላ ኣይክእልን እየ ኣነ። እሞ ሓቃ እያ፣ ድግፋ እየ። ካልእ ከዓ እንታይ ኣመሓላሊፋ ካብቲ ዘረባ፣ እቲ መንእሰይና ሲ ናይ ብሓቂ ተሃሪሙ እዩ ብኣኹም በዞም ተጋደልቲ፣ ብደገ ይኹን ብውሽጢ ተሃሪሙ እዩ፣ ኒሑ ተሰይሩ እዩ። እሞ ንስኹም እቶም ጌና ሰብ ሓቦ፣ ጌና ኒሕኩም ዘይተሰብረ ተጋደልቲ ዝነበርኩም ወይ ካብቶም መንእሰያት ተኣሽሙ ዘለኩም ስኒ፣ ሃየ ሃገርኩም እንደገና ተድልይዋ ኣለኹም ኢላ ጸዋዒት ተቕርብ ዘላ ገይረ እየ ዝርኢ ዘለኹ። እሞ ከም ቀደምኩም ገጥ በሉ፣ ሃገር ኣረክቡና። ኣነ ንእሽተይ ከለኹስ ሃገር ተረክቡና መሲልና፣ ግን እቲ መሰልና ጌና የረጋግጽናየን ትብል ኣላ። እሞኒ ኣነ ሙሉእ ብሙሉእ እየ ምስ ጸጋ በረኸት ዝሰማማዕ። የቐንየለይ። ሕጂ ንወዲ ተስፉ ዕድል። ጽቡቕ ክብረኣብ፣ እስኪ ከምቲ ዝበልኮ ቀጽል። እወ፣ ሕጂ ዳርጋ እቲ ነጥብታት ንሰማማዓሉ እንድዩ። ሓነ ሕጂ እንታይ እየ ክገብር ዝኽእል? ምናልባሽ ንገለገለ ሸነኻቱ ኣጉሊህ ከቕርቦ እንተዘይኮይኑ፣ እቲ ኣገዳስነት ናቱ ከዓ ከመልክት እንተዘይኮይኑ፣ ሓድሽ ርእይቶ ኣብ ዝውስኸሉ ብዙሕ የብለይን። እታ ክንጥቀመላ ዘለና ሓንቲ ነጥቢ ዘላ እንታይ እያ? እዚ ዝካየድ ዘሎ ናይ ስምምዕ ፈተነ መን እዩ ዝቃወሞ እንድሕር ክንብል ኮይንና፣ ካብ ኢትዮጵያ ብቐዳምነት እቶም ዓባይ ኢትዮጵያ ቴሲስ፣ እዛ ኢትዮጵያ ናይ 3000 ታሪክ ዘለዋ ሃገር እያ ኢሎም ነዚ ሚት ወይ ከዓ እዚ ዋሃም እዚ ከስፋሕፍሑ ዝደልዩ ሰባት እዚኣቶም ገና ነፃነት ናይ ኤርትራ ቅድም ድሕሪኡ እውን እቲ ዝተገብረ ስምምዕ እዚታት ኩሉ ይተዋሕጠሎምን ኣሎ። እዚኦም ሰባት እዚኣቶም እቶም ፈሊጣውያን ናቶም ይኹን እቶም ነዚ ጉዳይ እዚ ዝስዕቡ ኩሉ ግዜ እዛ ነገር እዚኣ እዮም እንታይ ዝገብሩ። ንስኻ እንታይ እዩ? ንሕና ወደባት የድልየና እዩ ኢሎም እዮም ካብዚኦም ዝብገሱ። ወይ እቲ ወደባት ብቐደሙ ናትና እዩ። ብታሪክ እዚ ወደባት እዚ ናትና እዩ ነይሩ። ሕጂ እታ ነፃነት ናይ ኤርትራ ዝተኣወጀት ግዜ ሽዑ ኢና ተዓፊድና፣ ሽዑ ኢና እቲ ወደባት ናትና ካባና ከይዱ። ካብዚ ዓይነት ታሽሙ እዮም እንታይ እዮም ዝብገሱ ንሳቶም። ስለዚ ነዚኣቶም ሰባት እዮም ዝገበርና እንተገበርና ክነዕግቦም ኣይንኽእልን ኢና። እንታይ እቲ ኣስፋሕፋሓይ ዓይነት ስምዒት እዩ ዘለዎ። ናይ ምስፍሕፋሕ ስምዒት ዘለዎ ሰብ ከዓ ገለ ሸነኽ ነፃ ክኸውን ከሎ፣ ነብሱ ክኽእል ከሎ ኣይቅበሎን። እዚኣቶም ኣይክቕበሎን እዮም ኩሉ ግዜ። ሕጂ ነዚኣቶም ዝኸውን መልሲ ዘለና እንታይ እዩ እንድሕር ክንብል ኮይና፣ ኣብ ሃገርና ሓደ ርጉእ ዓይነት፣ ሓደ ሕጋዊ ወይ ከዓ ሓደ ሕጊ ልዕልነት ዘለዎ ሃገር፣ ሓደ ዘመናዊ ሃገር ክንተክል ምስ ንኽእል ጥራይ ኢና ነዚ ጉዳይ እዚ ውሕስነት ክንገብረሉ ንኽእል። ብኻልእ ብብረት ወይ ብሓይሊ እንታሽሙ በዚታት ክንከላኸለሉ ኣይንኽእልን ኢና። እዚኣ ክንፈልጥ ኣለና። ስለምንታይ? እታ ሓንቲ ነገር ንኣብነት ናይ ኤውሮጳ ዶባት ናይተን ሃገራት ውሕስነት እንታይ እንድሕር ክንብል ኮይና፣ እቲ ዘመናዊ ዓይነት ኣመሓድራ እዩ፣ እቲ ምሕደራ። እዚ እዩ እቲ ውሕስነት ዝህበካ። ስለዚ ሓደ ነፃ ህዝቢ ምፍጣር፣ ካልኣይ ከዓ ዘመናዊ ዝኾነ ምሕደራ ምርግጋፅ፣ እዚ እዩ። እቲ ተረዳኒ ቅድም ኢሉ ዝጠቕሶ ዝፀንሐ ትካላዊ ዓይነት መንግስቲ እንድሕር ክተረጋግፅ ዘይክእልካ፣ ነፃ ዝኾነ ሕብረተሰብ ክትተክል እንድሕር ዘይክእልካ፣ ውሕስነት ክትገብር ኣይትኽእልን ኢኻ። ንዶባትካ ይኹን ንነፃነትካ ንባዕሉ። እዚኣ እታ ቀንዲ ነገር፣ እታ ውሕስነት ክትከውን ዘለዋ ዝብሎ። ካብኡ ሓሊፉ ግን ብኤርትራውያን ሸነኽ፣ ብኢትዮጵያውያን ሸነኽ ብዙሓት ነቲ ክመፅእ ዘሎ ኦርደር ወይ ከዓ ነቲ ክመፅእ ዘሎ ሰላም ስግኣት ክኾኑ ይኽእሉ እዮም። ስግኣት ከዓ እዮም። ንባዕሉ እቲ መንግስቲ ኣብ ኤርትራ ዘሎ ከዓ ሓደ ካብቲ ቀንዲ ጠንቂ ናይቲ ሽግራት ዝነበረን ብድሕሪ ሕጂ እውን ውሕስነት ናይቲ ሰላም ክኸውን ኣይኽእልን። እዚ መንግስቲ እዚ እንድሕር ዘይረጊሱ ውሕስነት የለን። እዚኣ ፍልጥቲ እያ። እዚ መንግስቲ እዚ ከዓ ክቕየር ኣይኽእልን እዩ። ደጋጊምና ንገልፃ ሓንቲ ነገር እንታይ ኣላ፣ ኢሳያስ ይኣርግ እዩ ዘሎ እምበር ይቕየር የለን። ስለዚ ኢሳያስ ከይለገሰ እሞ ከዓ ሓደ ትካላዊ ዓይነት ስርዓት ከይተኸልና ውሕስነት ናይ ዶባትና ይኹን ውሕስነት ናይ ነፃነትና ይኹን ክነረጋግፅ ኣይንኽእልን። እዚኣ ክንፈልጣ ኣለና። እዚኣ እታ መሰረታዊት ዝብላ ኣነ ብወገነይ። Thank you ንግዜኡ። ዘሩ ክልተ ሕጋዊ ክትዕ ዶ ከስዕበልካ? እስኪ ጽቡቕ፣ ግን ምስአን ኣጣቢቕካ ክትምልሳ ዝደሊ ወይ ለኺኻዮ ክትሓልፍ ዝደሊ ነገር እንታይ እዩ? እታ ኢትዮጵያ ከምዚ ክብረኣብ ጠቒሳ ዝጸንሐሲ ብሓደ ወገና ጥራሕ ዘይኮነ ብኹሉ ወገና ናብቲ ናይ ቀደም ትምክሕቲ እናተመልሰት ኮይኑ ይረኣየኒ። ከመይ ንኤርትራ ክጸልዋ ከም ዝኾነ ኣሕቢርካ ክትምልስ ምእንቲ። እቲ ዘገርም፣ እቲ ንሕና ኤርትራውያን ባዕሎም እውን ኢትዮጵያውያን ብጀኖሳይድ ክሕተት ዝግብኦ መንግስቱ ሃይለማርያም ኣብ ዚምባብወ ሌጋሊ ተራኺቦም ክእምጽዎም፣ እቶም ቀንዲ ናይ ደርጊ ጨፍጨፍቲ ዝነበሩ ካብ ፈቖዶ ዓለም ክእክብዎም፣ መንግስቱ ሃይለማርያምሲ ኣብ ዓለም ንመጀመርያ ግዜ ዝሰማዕክዎ ናይ ቀይሕ ሽብር፣ ሬድ ቴረር ኦን ዋይት ቴረር፣ ኣብ ልዕሊ ጻዕዳ ሽብር ኢሉ ብደረጃ መንግስቲ ቴረር ዝኣወጀ ስርዓት እዩ። እዚ ናበይ ገጹ ምስቲ ኢሳያስ ሒዙና ዝኸይድ ዘሎሲ ናበይ ገጹ ይኸይድ ይመስል ኣሰካፊ ኮይኑ ይረኣየኒ እሞ፣ ከምቲ ዝበልካዮ ቀጽል እስኪ ሓሳብካ። ኦኬ፣ እተን ክልተ፣ ምኽንያቱ ኣነ ዶክተር ያዕቆብ ይበሃል፣ ኣነ ከምዚ እየ ናይ ኣህጉራዊ ሕጊ ኤክስፐርት እየ እንዳበለ ስለ ዝቐርብ፣ ዝነበረ ከሰክፎ ክእል እዩ ነቲ ተራ ሰማዒ። ሓደ። ክልተ፣ ንሕና ኣብ ግዜ ጥልያን ንኢትዮጵያ ክወራ ከሎ፣ እቲ ናይ ውጫሌ ናይ 1901 1908 ውዕል ምስ ምነሊክ፣ ኣብ መንጎ ጥልያንን ምነሊክን ነበረ፣ ፈሪሱ እዩ። ሕጂ ስለ ዝፈረሰ፣ ኣሳች ዶብ ናይ ኤርትራን ኢትዮጵያን ዝበሃል የለን ኢሎም ከምዚ ሕጋዊ ዘረባ ዝዛረቡ ዘለዉ ዘስምዕ እሞ ነቲ ኤርትራዊ ዘሰክፍ ናይ ሓሶት መጎተ የቕርቡ እዮም። እሞ ኣብዚኣ ክሊር ክንገብራ ንደሊ ብኣፍልጦ እንታይ እዩ? ብመሰረት ኣህጉራዊ ሕጊ፣ ከምኡ እውን ብመሰረት ናይ OAU ሕጊ፣ እቲ ዶባት ናይ ኣፍሪቃ ብኮሎኒያል ፓወርስ 1885 ዝተሓንጸጸ ኣብ መንጎ ኤውሮጳውያን ብኡ ይረግእ ተባሂሉ እዩ። እዚ ኣህጉራዊ ሕጊ እየ ዝጠቅስ ዘለኹ ኣነ። ልክዕ፣ ልክዕ። እወ። ሕጂ ነዚ ዝጥሕስ፣ ነዚ ኣህጉራዊ ሕጊ እዚ ዝጥሕስ እዩ እቲ መኸተ ናይ ምሁራት ኢና በሃልቲ ኢትዮጵያውያን። እንታይ ማለት እዩ? እቲ ኩሉ ዶብ ክሕንጸጽ ከሎ ናይ ዶብ ኮሚሽን ተመዚዛ ብደረጃ ኣህጉራዊ ሓይሊ በታ ናይ 1885 ቢስማርክ ቼር ዝገበራ ስክራምብል ፎር ኣፍሪካ በቲ ናይ ኮሎኒያል ፓወርስ ብኡ እዩ ዝጸድቕ፣ ብኡ እዩ ዝረግእ፣ ብኡ ኢና ንኸይድ እያ ትብል ዘላ እዛ ሕጂ ንነብረላ ዘለና ዓለም ትበሃል። እምበር ብሕጂ ንገለ ቀቢላ ናብ ሓደ ሃገር ከተእትወን፣ ብመሰረት እቲ ባህርያዊ ጎቦታትን ሩባታትን፣ በዚ ኣይኮነን ቆይሙ እቲ ኣህጉራዊ ምክፍፋል ወል ኮሎኒያል ስክራምብል ፎር ኣፍሪቃ ናይ ኣፍሪቃ OAU ከዓ ናይ ኣፍሪቃ ሓድነት ውድብ ከዓ ብኣ ንኸይድ ኢሉ እዩ ተሰማሚዑ። ስለዚ እቲ መንጎ ኤርትራን ኢትዮጵያን ዝሕንጸጽ ዘሎ ዶብ ሕጋውነት ናይ ዓለም ተኸቲሉ ዝኸይድ ዘሎ እዩ። እሞ እቲ ኩሉ ክትዕ ዶክተር ያዕቆብ ይበለና፣ ዶክተር ዝኾነ ይኹን ይበለና፣ ገሊኦም ከዓ ብዘይ ኣፍልጦ በዓል ገብሩ ኣስራት ከዓ መታን ፖለቲካ ዝያዳ ኢትዮጵያውነት፣ ናይ ኢትዮጵያውነት ስብሒ እምበር ነቲ ፖለቲካኦም ስኒ፣ ኢትዮጵያዊ ንገለ ሰባት እንዳኣሽሙ ንኸብሉ ዘምፅዎ ዘሎ እዩ። ስለዚ ናህና ኣተሃላልዋ ሕጋዊ እዩ፣ ዶባትና ሕጋዊ እዩ፣ ብግብርን ብሕግን ከዓ ነፃ ዝወፃና ሃገርና ኢና። እሞ ነዘን ክልተ ኣነ ጸጥ ክገብረለን ዝደሊ። እቲ ናይ ኢትዮጵያ ንደመር፣ ንጉደል፣ ንገለ ንመንግስቱ ጸውዕዎ፣ ንሂትለር ይጽውዕዎ፣ ኣነ ከምታይ ገይረ ክሪኦ ይፍትን፣ ናቶም ጉዳይ መዓት ዓፍራ ዘሎ ዘረባታት ኣሎ። ክረጋገጽ ዘይክእል ጭርሖታት ክህልዎ ክእል እዩ። ሕጂ ገሊኡ ስቕኢልካ መዳምቕቲ ዝመጽእ ቃላት ክኸውን ይኽእል እዩ። ንዓና ዘገድሰና ሰላም ይደልዩ ኣለዉ፣ ዶብ ክሕንጽጹ ይደልዩ ኣለዉ፣ ይተሓንጸጽ እቲ ዶብ። ሰላም ከዓ ኣብ ውሽጢ ኤርትራ ኢና ንሰርሖ። ምክንያቱ ገሊኡ እቲ ፍቕሪ፣ እቲ ገለመለ ዝበሃል ናይ ገሊኡ ሃይማኖታዊ ቃና ኣለዎ። እንታይ ገድስኒ እዚ ደኣ እሱ? ኣብታ ተገድሰና እየ ክኣቱ ዝደሊ። ተገድሰና እንታይ እያ? ሰላም ደልዮም ኣለዉ ናይ ኢትዮጵያ። ናይ ሕጂ መራሕቲ ሰላም ክንገብር ከ ኣብ ውሽጥና ቅድም ሰላም ንግበር እያ ትኽትዕ። ኣብ ውሽጥና ምንቅስቃስና ትኸይድ ዘላ ክትዕ። እታ ሰላም ስኒ ንሕና ኣብ ውሽጢ ኤርትራ ቅድም ነረጋግጻ። እምበር ናይ ኢትዮጵያ ሃለውለው መምህር ዘሩ መወዳእታ የብሉን። መጀመርያ ናይ ትግራይ ኤሊት ተቐቢሎሞ፣ ተቐቢሎሞ ክንብል ኣይንኽእልና፣ ብደምና ኢትዮጵያ ፈሪሳ ኣብ ኣዲስ ኣበባ ከይድና ሰሪዕናሎም ስልጣኖም። ስለዚ መተካእታ የብሎምን። ሕጂ መጀመርያ እቶም ኤሊት ናይ ኢትዮጵያ ዝተፈላለዩ ኤሊት ሲ ንሓንሳእ ሕጂ ናይ ኣምሓራን ናይ ኦሮሞን ንቕበሎ ናጽነት ክብሉ ኣለዉ። ጽባሕ ከኣ እንድሕር ካብ ስልጣን ኣልጊሶም ኣይንቕበሎን ይብሉ። ሕጂ እታ ኤርትራ ሲ ኣብ ውሽጢ ናይ ኢትዮጵያ ፈሊጣውያን ስኒ ናይ ፖለቲካኦም ሃሁ እያ። ብኦም ዝጅምሩ። ዶብና 3000 ገለመለታት። ሕጂ እዚ ኩሉ ሃለውለው ከምቲ ሓው ክብረኣብ ዝበሎ፣ ንሕና ነፍስና ንስራዕ፣ ነፍስና ነደልድል፣ ንኹሉ ክንቅረብ፣ ንሰላም ክንቅረብ። እሞ በዚ ዘለናዮ ኣካይዳ፣ በዚ ዘለናዮ ኣሰራርዓ ብጣዕሚ ዘሰክፍ እዩ። ሕጂ ህልውናና ዘቤታዊ ናይ ሆምወርክ ናህና ናይ ገዛ ዕዮ ንግበር። እቲ ካልእ ካልእ እዩ። ጽቡቕ። ኦኬ፣ ወተስፉ ትውስኽ እንተልዩካ ብሪፍሊ ቅርብ እሞ ድሓር ናብ ሕቶ ርእይቶ ዘለዎም ክንሓልፍ ግዜ ከይተወዳእና እንከሎ። ኦኬ። ኦኬ፣ ሕጂ መጀመርያ ሌተስት ኒውስ ብዛዕባ ጉዳይ ናይ ዓሰብ እንታይ ኣሎ መስለካ? ኦኬ። ሕጂ ካብ ዓሰብ ንኣዲስ ኣበባ ፓይፕላይን እወ፣ እወ። ናብ ፓምፕ ዝገብር የስ። ገብሩ ይደልዩ ኣለዉ ኢትዮጵያ። ኢንፋክት ሓደ ካብቲ ጌጋ ክላለይ ካብቲ ሓደ ስምምዕ፣ ውሽጣዊ ስምምዕ ማለት እዩ፣ ከይኮነ እውን ኣይተርፍን እየ ዝብል። እዚ ሕጂ ናይ ፓይፕላይን ነገር ብጣዕሚ ኣከራኻሪ እዩ። ሓደ መጀመርያ ዶብ ከይተሓንጸጸ ከሎ ናብዚታት ምግያይ እንታይ ኣድለየ? ካልኣይ ፓይፕላይን መዓት ነዳዲ ዘድልዮ እዩ። እቲ እቲ ናትና ኢኮሲስተም ክጥናዕ ኣለዎ። ኢንቫይሮንመንታል ፍሬንድሊ ኣይኮነን ክረአ ኣለዎ። እቲ ንኣብነት እቲ ሓሳያታት እውን ክረአ ኣለዎ። ስለዚ ብጣዕሚ ብጣዕሚ ነብሱ ዘይከላኸል ህዝቢ ከምዚ ዓይነት ዘመናዊ ዝኾነ ፕሮጀክትስ እንድሕር ክተእቱ ኮይንካ ብጣዕሚ ኣሰካፊ እዩ። ስለዚ እዚኣ ሓንቲ ብጣዕሚ ተሰክፈኒ ነገር ከም ዘላ እያ ክሕብር ዝደሊ። ካልኣይ ሓንቲ ነገር ኣላ፣ ብዙሓት ኢትዮጵያውያን እዚኣ ብሕልፊ እቶም ኤሊትታት ዝፀቕጡላ እንታይ እዩ፣ ንሕና እዎ ሕራይ ሕጋዊ መርትዖ የብልናን፣ ሕጂ ዶብ ካብ ናይ ኤርትራ ቆይስና ክንወስድ ግን የድልየና እዩ። ብዘይኩ ክንነብር ኢና፣ 100 ሚልዮን ህዝቢ ኢና። ስለዚ let's make it fait accompli እዮም ዝብሉ ዘለዉ። እንታይ ማለት እዚ? ነረጋግፆ፣ ጠፊእና ባዕልና ንውሰዶ። እስራኤል እንታይ ዝገጢምዋ እዩ? ኣብ መሬት ናይ ዓረብ ናይ ኮፍ ኢላ ትማጎት። ዓረብ ማጎተና፣ ኦኬ፣ ላኪን እንታይ ክገብር? መፅኦም ክሕድጉና ኣይኮኑ። ከምታት ዓይነት ክትዕ ኣለዎ። ስለዚ ናይ ዓቕሊ ጥበት ክትዕ እዩ እምበር ሕጋዊ ሰረት ከም ዘይብሉ ኪዳነ ኣፀቢቑ ኣብሪህዎ ነይሩ። እሞ ሕጂ ንሕና ሓንቲ ነገር ክንፈልጣ ዘለና ነገር እንታይ እዩ? እዚ ኩሉ ሽግራት ናትና መፍትሒ ናቱ ከምቲ ደጋጊምና ንብሎ ዘመናውነት እዩ፣ ሞደርኒቲ እዩ። ሓድሽ እዚ ኣረጊት ዝኾነ እንታይ ሽሙ እቲ ምስ በዓል ኢሳያስ ዘሎ ፖለቲካ እዚ ተጓሒፉ፣ እዚ ሓድሽ ፖለቲካ ኣብ ኢትዮጵያ ዝተኣታቱ ዘሎ ነዚ ክንደፍእ ኣለና ማለት እዩ። ኣብዚ ዘሎ እቲ ጥቕሚ ናህና። እቲ ሰላም እውን እንድሕር ኮይኑ ኣብ ክሊ እቲ ዘመናውነት እንተዘይኮይኑ ኣብቲ ናይ ኣረጊት ፖለቲካ ኣብኡ ሰላም ክረጋገፅ፣ ኣብኡ ውግእ እዩ፣ ኣብኡ ጥፍኣት እዩ። ኢሳያስ ክሳዕ ሕጂ እንክሒራ እዩ ዘሎ። እዚ ደጋጊምና ኣብ ሰለስተ ፈነወ ተዛሪብናሉ ነርና። እሞ ሕጂ ኣብ ምስ በዓል ኢሳያስ ምስቲ ኣረጊት ታሽሙ ዝኾነ ይኹን ፍታሕ ራህዋ ፀገምካ ምቅላል የለን ኣብ ኤርትራ ይኹን ኣብ ኢትዮጵያ። ስለዚ ንክልቴና ሽግር እዩ ኢሳያስ ክኸይድ ኣሎ። ንክልቴና ሽግር እዩ። እዚ ኣረጊት ዓይነት ኣተሓሳስባ እዚ ንኩልና ፀገም እዩ። ሕጂ ስለዚ እንታይ ናታ ክንገብራ ዘለና ነገር እንታይ እያ? ሸነኽ ኢትዮጵያ ፀቕጢ ክንገብር ኣለና። እንተተኻኢልና ፅልዋ እንድሕር ኣሊና፣ ዝኾነ ይኹን ቻነልስ እንድሕር ኣሊና፣ እቲ ዘመናውነት ክድፍኣሉ ከም ዘሎ፣ ኣብ ኤርትራ ከዓ ንሕና ዘይሕለል ክንቃለሰሉ ኣለና። ኣብኡ እዩ ዘሎ እቲ ፍታሕ። እምበር ሕጂ ዶብና ከምዚ ይገበሩ ገለ እንድሕር ኢልና፣ we're not gonna go anywhere። ኣይገብርዎን እዮም። እታ እንክሒራ እታ ናይ ወያነ እንታይ ሽሙ እዚኣ ኩሉ ግዜ ንሱ ክሳዕ ዘሎ እዚኣ ፀልኢ እዚኣ ምስኡ ክትህሉ እያ። ይቕረ ኢሉ ይፈልጥን እዩ ኢሳያስ። ዋላ እንድሕር መትካ እውን ይቕረ ይብለልካን እዩ። ምስ ሬሳ እዩ ዝበኣስ ኢሳያስ። ስለዚ ይቕረ ስለ ዘይፈልጥ ሕጂ ካብ ኢሳያስ ፍታሕ ክንፅበ እንድሕር ኮይና፣ we don't know this guy ማለት እዩ። ድሕሪ እዚ ኩሉ ዓመታት ገና ኣይንፈልጦን። We know him so well። ሕጂ ካብ ኢሳያስ ሰላም ክመፅእ ከም ዘይክእል። ስለዚ ኢሳያስ ክለግስ ኣለዎ። እቲ ናይ ኢሳያስ ኣተሓሳስባ ክለግስ ኣለዎ። እቲ ሚሊታሪዝም ኣብ ኤርትራ ዘሎ ኦልሬዲ ተሃሪሙ እዩ፣ ግን ክጓሓፍ ኣለዎ። ኣብኡ ፍታሕ የለን። ብሚሊታሪ ንኤርትራ ክንከላኸለላ ኣይንኽእልን። ንእሽተይ ሃገር እያ። We can't do it። ጠመንጃ ንእሽተይ ነገር እያ ትከላኸል። ጠመንጃ ፍታሕ ኣይኮነትን። እታ ፍታሕ እንታይ እንድሕር ክንብል ኮይና፣ ዘላቒ ፍታሕ ሰላም እውን ዘምፅእ እንድሕር ክንብል ኮይና ዘመናውነት እዩ። እዚኣ መተካእታ የብላን። Thank you። ንእሽተይ ዘሩ፣ ሕጂ ኢሳያስ መፍትሒ ይኮነን ደምፅእ፣ ናይ ቀደም ጌም እዩ። ኩሉ ግዜ ሓንቲ ዓይነት እዩ። እንታይ ይበሃል መስለካ ሓው ዘሩ? ደም ኩሉ ግዜ ደም እዩ፣ ማይ ክኸውን ኣይክእልን እዩ ይብሉ ተዛረብቲ ወይ ሓሰብቲ ንበሎም። ሕጂ ኸዓ ለንቅነ ለንቅነ እንታይ ገይሩ መስለካ መንግስቲ ኤርትራ? ኣብ መንጎ ካናዳን ስዑድያን ምውጣጥ ናይ መሰል ደቂ ኣንስትዮ ነይሩ። ሓንቲ ካብተን ስዑድያ ዝኣሰረን ደቂ ኣንስትዮ፣ ደቂ ስዑድያ ናይ ካናዳ ሲቲዘንሺፕ ኣለዋ። ሕጂ ካናዳ ከዓ ኦብሊጌሽን ኣለዋ፣ ግዴታ ኣለዋ ብዛዕባ እዚ ክትዛረብ። እሞ ይፈታሓ ምስ በለት ስዑድያ ኣንፀርፂራ ምስ ካናዳ ኣብ ምትህልላኽ ኣትያ ኣላ። ሕጂ እንታይ ይበሃል ኣብ ቋንቋ ትግርኛ? ጅንጅብል መን ተበሉኻ መን ትብል። ኤርትራ ሲ መን ኮይና እያ ኣብ መንጎ ካናዳን ስዑድያን ኣትያ? ሕጂ ናይ ወፃኢ ጉዳይ ሚኒስተር ንስዑድያ እንዳደገፈ ኣንቲ ካናዳ ፅሑፍ ኣውፅኡ። መምህር ዘሩ፣ እዚኣ ሰሚዕካያ ዶ ለንቅነ እያ እዚኣ? እወ፣ ሰሚዐ። ናይ ዋጋ ዕዳግኡ መልሲ ክረክብ ሕሰቦ እሞ፣ እንታይ ዓይነት ኣእምሮ እዩ እዚ? ሕሰቦ ኖ፣ በዚ ኣእምሮ እዚ ኮይና ንምራሕ ዘለና። ኣይ ነገር ነተን ኩለን ደቂ ኣንስትዮ ኤርትራ ብፍላይ ነተን ተጋደልቲ መንግስቲ ኤርትራ ኣንጻር መሰል ደቂ ኣንስትዮ ጠጠው ይብል ኣሎ። 30 ካብ ሚእቲ፣ 35 ባ፣ 40 ባ እንዳተባልና ንዋጠጥ፣ ናይ ነጻነት ሰራዊት ዝነበረ ሓይሊ እዩ እዚ። ሕጂ ብዛዕባ መሰል ደቂ ኣንስትዮ፣ ኣንጻር መሰል ደቂ ኣንስትዮ ምስ ስዑድያ ኮይኑ። ካልኣይ ነገር ኣገልጋልነት እኮ እዩ እዚ። ብቐዳማይ እንታይ ኢሉ ሓው ክብረ ኣብ፣ just for hire እዩ። ከምዚ ዕዋላ ትካረዮ፣ ንኸምኡ እዩ እዚ ሰብ እዚ፣ እዚ ወይ እዚ መንግስቲ እዚ፣ መንግስቲ ዝበሃል የብልናን ይብል ነይሩ። ሕጂ ንስዑድያ፣ ነዚኣ ሲ ንስዑድያ ከድግፍ፣ ንስዑድያ ኣብ ዘየድልዮ ኣህጉራዊ ምውጣጣት ይኣትሎ ማለት እዩ። እሞ ኣብ ኢትዮጵያ ዘሊሉ ኣትዩ ከዓ ንወያነ ኢሉ ከዓ ውሽጢ ኢትዮጵያ ኣቱ። ሕጂ እዚ ሰብ እዚ ብስምዒት ዝኾነ ይኹን ስታንዳርድ ኣተሓሳስባታት የብሉ። እሞ ናይ ወፃኢ ጉዳይ ሚኒስተር ድዩ ናይ ዜና ሚኒስተር እዩ መግለፂ ሂቡ ናይ ኤርትራ። ስለዚ ንሕና ናይ ብሓቂ ኣብ ዘሕፍር ኩነታት ኢና ዘለና። ነታ ኩላ ክንኣስራ ከምቲ ዓንተቦይ ጸጋ በረኸት ዝበለታ እያ። ንሱ ከዓ ሃገርና ባዕልና ንወንና። ሕጂ እቲ ዝዓበየ ሕቶ እንታይ እዩ? ኢሳያስ ከምዚ ገይሩ፣ ወያነ ከምዚ ገይራ፣ ኣብይ ከምዚ ገይሩ ደይኮነሲ ንሕና ክንገብር ኣይከኣልናን ኣለና፣ ንሕና ኤርትራውያን። ሕጂ ሃገርና ዋናኣ ንኹን፣ ዋናታት ምስ ኮንና፣ ዘድልያና ትካላት ምስ ሃነፅና፣ ሽዑ ንኹሉ ክነርክበሉ ኢና። ሕጂ እቲ ቀንዲ ሕቶ ህዝቢ ኤርትራ ንዕኡ ዝውክል መንግስቲ የብሉን። እሳ ከይፈታሕካ፣ ካልእ ኩሉ ቁም ነገር ዘለዎ ኮይኑ ይስምዓኒ። ይቐኒየለይ። ግርም፣ ብዛዕባ እዚ ፓይፕላይን ወይ ከዓ፣ ሻምብቆ ዘይቲ ካብ ዓሰብ ናብ ኣዲስ ኣበባ፣ ተበጊሱ ዘሎ፣ ኢሳያስ ብዛዕባ ድሕነት ህዝቢ፣ ብዛዕባ ኤንቫይሮንመንት ናይ ህዝብና ንቕድም ድሓር ናይ ከባቢ፣ ዝግደስ ሰብ ኣይኮነን፣ ከምቲ ክብረ ኣብ ክጠቕሶ ዝጸንሐ። ምኽንያቱ ነቲ ህዝቢ ሊተራሊ ብተራ ቋንቋ ብሓለንግን ብበትርን እናቐጥቀጦ ዝኸይድ፣ ድምፁ ፍጹም ከየስምዕ፣ ከይዛረብ፣ ከይጽሕፍ ሓቲሙ ሒዝዎ ዝኸይድ ዘሎ ህዝቢ ብዛዕባ ጥዕንኡ ክግደስ ማለት፣ ዘበት እዩ። ኣንለስ ጥዕና፣ ካልእ ትርጉም እንተዘየልዋ። ስለ ዝኾነ ኩሉ እቲ ክቐርብ ዝጸንሐ ሓቀኛ መጎተታት እዩ። ምናልባት ናብ መወዳእታ ግዜ ቅድሚ ምኻድና፣ ናብ ሰማዕትና ክምለስ፣ ክቡራት ተኸታተልትና፣ ሕቶ ወይ ርእይቶ ዘሎ እንተለኩም ንሓደ ክልተ ደቂቕ፣ ግዜ፣ ክንህብ ኢና። ሃሎ። ኦኬ፣ እንደገና ጸጋ በረኸት እየ። ኦኬ፣ ጸጋ። ሕጂ እዛ ሕቶ እዚኣ ንዓኻትኩም እየ ዝሓተኩም ዘለኹ። ከምቲ ቀዲመ ዝሓተትክዎ፣ ዝተዛረብክዎ፣ እዚ ኩነታት እዚ ንኢትዮጵያ እዩ ኢለ ማለት እዩ። ሕጂ እቲ ሓንቲ ሕቶ ዘላህኒ፣ እዚ ኢሳያስ ዝበሃል ዝገብሮ ዘሎ ኩነታት ማለት እዩ። እም? እቲ ኩሉ ኩነታት ናቱሲ ከምዚ ኣመሓድራ፣ እዚ ግበራ እንዳበለ ነታ ዓዲ ኣሕሊፉ ዝህባ ዘሎ፣ እም? እሞ ኸዓ እቲ ቀዳማይ ክግበሮ ዝከኣል ነገር እቲ ናይ ዶብና ዘይምሕንጻጹ፣ ጥራሕ ናብቲ እሶም ዝደልይዎ ዝኸድሉ ዘለዉ መንገዲ፣ እም? ከምዚ እዩ ዝግበር ዘሎ ተባሂሉሲ ብሕጊ ናይ ዓለም ነዚ ሰብኣይ እዚ ብቑዕ ከም ዘይኮነ በቲ ዝዛረቦ ዘሎ ዘረባታት ማስረጃ ጌርካስ ጠጠው ክተብለሉ ትኽእል መንገዲ ይከኣል ዶ መስለኩም? ጽቡቕ ሕቶ እዩ ጸጋ። ኪዳነ ንጸጋ ሕጽር ዝበለ መልሲ ክትህቦ ጽበየኩም። እዋ፣ ንሕና መራሒና ከምቲ ዝበልክዮ ባይፖላር እዩ እሞ ወይ ከዓ ከምዚ እዩ እሞ መራሒ ክንቅይር ኢልና ንጠርዓሉ የለን እሞ፣ ናይ ውሽጥና ጉዳይ እዩ። ኣህጉራዊ ሕብረተሰብ ንሕና ነብስና ከነመሓድር ኢና ኢልና ተዋጊእና፣ ከም ሰብና ሃገርና ከነመሓድር ኢና ኢልናዮም። ሪኮግናይዝ ገይሮምና። ካብኡ ንደሓር ኢሳያስ ናይ ውሽጥና ጉዳይ እዩ። ናይ ኣህጉራዊ ሕብረተሰብ ጉዳይ ዝኸውን ከምዚ ወይ ሃገር ክወርር ወይ ገለ ክገብር ወይ ቀንጠብጠብ ክብል እዚ ጉዳይ እዚ ባዕላ ኣህጉራዊ ሕብረተሰብ ክትተሓዘ እያ ዝብል መንገድታት ክምዕብል ይኽእል። ኢንፋክት ኣብ ኢንተርናሽናል ክሪሚናል ኮርት ብገበን ክኸስዎ ይቀራረቡ እዮም ነይሮም። እወ፣ ይቀራረቡ ነይሮም። ብመሰረት ንዓና ወኪሉ ዝዛረቦ ደይኮነስ ብመሰረት ኣተሓሕዛ እሱራት፣ ብመሰረት ሹት ቱ ኪል፣ ብመሰረት ካልእ ኣብ ኤርትራ እታ ሃገረ ኤርትራ ሲ ነቲ ህዝባ ናይ ገዛእ ርእሳ ህዝባ ትወግኦ ኣላ ስግኣት እያ። እሞ እዛ ደውላ እዚኣን መራሒኣን ብቑዓት ኣይኮኑን ዝብል ብዙሕ ጸብጻባት ስለ ዘሎ እሞ ንሕና ከም ህዝቢ ከዓ ስለ እንፈልጦ። ስለዚ ሓደ ብኣህጉራዊ ደረጃስ ኣብ ክልቲ ንስኺ ዝበልክዮ እንታይ እዩ? እቲ ገበናት ኣብኡ ዘሎ ጸብጺብካስ ኣብ ኢንተርናሽናል ክሪሚናል ኮርት ብገበን ከም ዝኽሰስ ምግባር። ሜቢ እዚ ሓደ ካብቲ ጻዕርታት ናይ እንታይ እዮም ዝበሃላ ዘን ሂማን ራይት ይኸውን። ግን ንዓና ንዕዝሮ ኢልና ደይኮነስ ባዕልና ነብስና ክንውድብ ክንክእል ኣለና። ስለዚ እወ ንሱ እዩ እቲ ክምልሶ ዝደሊ ወስኻ። ዞሩ ቁሩብ ክውስኸልካ ዶ? እወ፣ በዚኣ ክንጠቓልላ ኢና ግዜና። ሕፅር ዝበለ ናይ ፍርቂ ደቂቕ መልሲ ሃበኒ። እታ ሓንቲ ክትግበር ዘለዋ እንታይ እያ? ኣብ ኑርንበርግ ክኽሰስ ኣለዎ። መሰረት ኩሉ ህልቀት ኣብ ኤርትራ ዘስዓቦ ክኽሰስ ይከኣል እዩ። ክኽሰስ ከምቲ ኪዳነ ዝብሎ ዝፀንሐ እውን ኣብ ፕሮሰስ ነይሩ ኣሎ እውን። ግን እዚ ክትገብር ንርእስኻ ሓይሊ የድሊ። ዝገብር ሰብ ይደሊ፣ ዝኸስስ ሰብ ይደሊ። That's why ሕጂ ንኣብነት እቲ ናይ ተቃውሞ ሓይልታት ኣብ ኤርትራ ድኹም ስለ ዝኾነ ሓንቲ ክግበር ይከኣል የለን። ክግበር ዝከኣል ክንገብር መጀመርያ ንሕና ንርእስና ከም ተቃወምቲ እሞ ከዓ ክንድልድል ኣለና። ክነስምዕ፣ ክንቀሳቐስ፣ ሽግራት ናትና እውን እንተኾነ ኣብ ኢንተርናሽናል ኮርት እውን ኣብ ካልእ ነዚ ዘብፅሕ ይደሊ። እዚ ንሕና ከም ኤርትራውያን እዚ ክንገብር ክንክእል ኣለና ቅድም ማለት እዩ። እዚ እንድሕር ዘይገበርና ዋላ እቲ ዝግበር እውን ክንገብር ኣይንኽእልን ኢና ማለት እዩ። ስለዚ እታ ሓንቲ ነገር ዘላ እንታይ እኹል ጉድኣት ኣብ ኤርትራ ኣስዒቡ እዩ። እዚ ኢንተርናሽናሊ ሪኮግናይዝድ ሪኮርድድ እዩ። ክሳብ ማእገድ ተገይሩሉ ነይሩ እዚ ሃገር እዚ ብሰንኪ ኢሳያስ ማለት እዩ። ስለዚ ንኡ ኣብ ኑረምበርግ ከሲስካ ከምዚ ናይ ሱዳን፣ ከምዚ ናይ በዓል ናይጄርያ፣ ናይ ላይቤርያ፣ ከምዚ ናይ በዓል ገለ መራሕቲ፣ እዚ ሰብ እዚ ከም በዓል ናይ ዩጎዝላቪያ ኣብ ኢንተርናሽናል ኮርት ክተቕርቦ ይከኣል። እዚ ክትገብር ግን ኤርትራዊ ዓቕሚ የድሊ። ኢንተርናሽናል ፎርስስ ወይ ኢንተርናሽናል ሓይሊ ንበይኑ ክገብሮ ኣይክእልን እዩ። ነዚ ዘቕርብን ዝማጎትን ሓይሊ የድሊ። እዚ ክንገብር ግን ክንበቅዕ ኣለና ንሕና ከም ተቃወምቲ ማለት እዩ። ብቐዳምነት እዚኣ ክውስኸላ ዝደሊ። እቲ ኢንተርናሽናል ክሪሚናል ኮርት ሲ እቲ ኣህጉራዊ ሕብረተሰብ ደውፃኹሞ ሕጊ ሲ ኣብ ናይ ኣፍሪቃውያን መራሕቲ ጥራሕ እዩ ግብሪ ዝውዕል ዘሎ። ኤውሮጳውያን በዓል ቡሽ እውን ኣብ ግብሪ ተውዕልዎ ኣለኹም ኢሎም ናይ ኣፍሪቃ ሃገራት እንታይ ገይሮሞ ኣይንኣምነሉን ኢና ኢሎም። ሕጂ በሺር ኣፍሪቃ ክንቀሳቐስ ይኽእል እዩ። በሺር ግን ንካናዳ ገጹ ንኤውሮጳ ገጹ ኣይንቀሳቐስን እዩ። ምኽንያቱ ዋንትድ እዩ፣ ፉጂቲቭ እዩ ማለት እዩ። ሕጂ ኢሳያስ እውን ምናልባት ኣብ ገለገለ ሃገራት ክንቀሳቐስ የሰክፎ ኸውን። እቲ ሕቶ ግን እንታይ እዩ? ንሕና ከም ህዝቢ ክንበቅዕ ኣለና። That's why ስለዚ ኢና ኸዓ ንጋባእ፣ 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 ንጋባእ ዝበልና። እሞ ሓፍትና ጸጋ በረኸት ሕጂ ኣብ ከባቢ ዳላስ ዝገበርኪ ገይርኪ ኣብ ባይቶ ምፍጣር እንድሕር ኣትኲርኪ፣ ዋ፣ እንታይ ንግበር? እዚ ተቕርብልና ዘለኹ ሕቶ ንህዝቢ ዳላስ ኣቕሪብኪ ገለ ንግበር። በብመንገዱ ኸዓ ኩሉ ህዝቢ ኤርትራ ገለ ተገይሩ፣ ብፍላይ ነቲ ድምፂ ስኢኑ ዘሎ፣ ተዓቢሱ ዘሎ ኣብ ውሽጢ ዘሎ ህዝብና ንሕና ድምፂ ክንኮኖ እንድሕር ክኢልና፣ ኣበርክቶ ንገብር ኣለና ማለት እዩ። የቐንየለይ። ኦኬ፣ ክብርቲ ጸጋ፣ ኣጋቢ መልሲ ረኺብኪ ክትኮኒ ተስፋ ገብር። ካብዚ ሓሊፉ ናይ ሎም መደብና ኣብዚ ንፍጽም። ኣብ ዝመጽእ ዘሎ ሰንበት ክሳዕ ንራኸብ ድሓር ቀንዩ። ስለ ዝተኸታተልኩም ኣመስግን። ኣብ ቀጻሊ መደብና ክሳዕ ንራኸብ ከምቲ ዝበልክዎ ድሓን ቀንዩ። ከዘክሮ ዝደሊ ኸዓ ሰንበት ሰዓት 7 ክሳብ ሰዓት 8:30 ምዃኑ እዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈለሉና ሰማዕታት ደሓን ቀንዩ እንደገና።